መበገሲት እያ ናብ ኩሉ ኩርናዓት ሃገርና። ኤሪትራዊት የማን ደጀና መበገሲት እያ ናብ ኩሉ ኩርናዓት ሃገርና። ካብቲ 70ታት ምውላድ ናይ ወደብና እግሪ ኸይተኸለት ኣብ ዕሸላ ገና ደጀና ሳሕል። ሓበን ሰውራ መሰረት መጻኢት ኤሪትራ። ጎላጉል ስንጭሮ ኣኻውሕ ጎቦታት ጸላኢ ዘይደፍሮ ሩባ ምስ ቁርባታት ፍቕረ ናይ ሳዕሪ ጽርግያታ መራኸቢ ናብ ኩሉ ግንባራ። ንዕዳታት ቀጣን ጋራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ሰቐርቀጠ ዛግረ በላሕቲ ኣኽራናት ስዔሮ ፍሌቓት ሰረት ትምህርትታት ታሪኻዊት ምንጪ ዜና መዋፈሪት ኩሉ ንጥፈታትና። ውሬቶ ኣልጌን ወድጋን ቀይሕ መሬት ማሕሚመት ፈልከት ሩባ ኸብርዋእት ዒላ ጻዕዳ ጠገሕ ታባታት ናይ ሽግለት ስትራተጂ ዓራት ሜዳ ናይ ሓሊበት ኣብ መስርሕ ቃልሲ ናይ ታሪኽ ስፍራ ድፋዓት ገረግር ኣስመራ። ስትራተጂያዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ሓምበርገቕ ኣብራ ናቕፋ ስትራተጂያዊት መፍገር ገሊል ሕዳይ መእተዊ ናብ ኣፍዓበት ዕርታቱ ጽኑዕ ናይ ጭቁን ዋልታ ኣብ ቃልስና ዘይብሉ መሰታ። ሰላም ዝኸበርኩምን ዝኸበርክንን ሰማዕትና፣ ከመይ ቀኒኹም? እቲ ኩሉ ግዜ በዚ ሰዓት ዝቐርበልኩም መደብኩም መደብ ጉዳያት ኣምኑማ ትሕዝቶና ሒዝና ኣብ ቀጥታዊ መስመር ተረኺብና ኣሎና። እዚ መደብ እዚ ኣብ ዝተፈላለዩ ጉዳያትን ዓንኬላትን እናተኮረ፣ ናባኻትኩም ዝተፈላለዩ ኣጋይሽን ትሕዝቶታትን ዘምጽእ መደብ እዩ። ከምዚ ክትከታተሉ ዝቐነኹም ድማ ብተኸታታሊ ንሸውዓተ ክፋላት ሚካኤል ፍስሃየ ኣቦ ተባላሓትነትን መሃዝነትን ብዝብል ትሕዝቶ ዘዳለናዮ ተኸታታሊ ትሕዝቶ ናባኻትኩም ከነብል ቀኒና። ሎሚ ድማ ሻሙናይን ናይ መወዳእታን ክፋሉ ሒዝናልኩም መጺና ኣለና። ንምክትታልኩም ኣቐዲምና ብኣኽብሮት ንዕድም። ሰማዕትና እውን ኣብዚ ናይ ሎሚ ዝሰፍሐ ዕድል ክንህበኩም ኢና። ዝኾነ ክትሓትዎ ትደልዩ ንፋየር ወይ ክትፈልጥዎ ትደልዩ ታሪኽ ወይ ተወሳኺ ሓሳባት ክትህብዎ ትደልዩ ብዚ ዝቐነየ ትሕዝቶ፣ እቲ መደብ ብሰፍሒ ክንከፍተልኩም ኢና። ተጠቐምሉ። ናይ መወዳእታ ክፋሉ ስለ ዝኾነ ሜጀር ፋየር እውን ኣብ ቀጥታዊ መስመር ኣሎ። ሎሚ እውን ምሳና ኣብ ናይ መወዳእታ ክፋል ማለት እዩ። ስለዚ ደጊምና ንምክትታልኩም ብኣኽብሮት ንዕድም። ኣጋይሽ እውን ኣለውና፣ ጸኒሕና ክነእትዎም ኢና። ንኹሉ ንምሉ ትሕዝቶታትና ሰናይ ምክትታል። ኢደ ሰራሓትና ማንም ዘይደፍራ ሰረት ናይ ሰውራና ሕመረት ንቕሓ ውሕስነት ዓወት ሳሕለይ ዋልታ ናይ ጭቁና። ክቡራትን ክቡራን ሰማዕትና፣ ቅድሚ ናብ ሜጀር ገብረ መስቀል ገብረ ገርጊሽ ፋየር ምስጋርናን ጻውዒታትኩምን ሕቶታትኩምን ንምቕባልናን፣ ኣብ ሰሙን እዚ ተጋዳላይ ሰመረ ሃብተ፣ ካብ ዝሰደደልና ብጽሑፍ ትሕዝቶ ንስዉእ ሚካኤል ፍስሃየ ዝገልጽ፣ ቀጺልና ካብዚ ነቕርበልኩም። ተጋዳላይ ሰመረ ሃብተ ይብል፣ ንታሪኽ ኮሎኔል ሚካኤል ፍስሃ ዝገልጽ ብተኸታታሊ ትሕዝቶ ኣብ ሬድዮ ኑማ ክሰምዕ ምስ ጀመርኩ ኣዝየ ተሓቢነ። ኣነ እውን ብወገነይ ንታሪኽ ኮሎኔል ሚካኤል ፍስሃ ዝምልከት ክጽሕፍ ስምዒተይ ስለ ዘደፋፍኣኒ፣ እንሆ ብዛዕባኡ ዘሎኒ ኣፍልጦ ካብቲ ብዙሕ ውሑድ ወስ ከብል። እዚ እዩ ብልሓቱ ህዝባዊ ቀዲ ኲናት። ምስ ስዉእ ኮሎኔል ሚካኤል ዘለኒ ሌላ ኣብ እዋን ቃልሲ ካብ 1985 እዩ ዝጅምር። ኣብዛ ዝተጠቕሰት ዓመት ኮሎኔል ሚካኤል ከም ኣቦ መንበር ኮሚሽን ቁጠባ ተመዲቡ ናብ ሂምቦል ማለት ሳሕል መጺኡ። ቀቅድሚኡ ኣብ ኮሚሽን መጓዓዝያ ነይሩ። ኣብቲ እዋንቲ ብተበላሓትነቱን ህርኩነቱን ስሙ ገኒኑ ይጽዋዕ ከም ዝነበረ ይዝክር ሚካኤል ፍስሃየ። ኣብ ዝተጠቕሰ ግዜ ኣነ ኣብ ማእከላይ ቤት ጽሕፈት ኮሚሽን ቁጠባ ተመዲበ እሰርሕ ነይረ። ኮሎኔል ሚካኤል ኮፍ ኢሉ ዝምገበሉ ወይ ዘዕልለሉ ግዜ ኣይነበሮን ክበሃል ይከኣል። ዕረፍቲ ዘይህብ ኣኼባታትን ምንቅስቓሳትን ነይርዎ። ንጥፈታት ክፍሊ ኮሎኔል ሚካኤል ኣብ ምጽጋንን ተበላሓትነትን ታንክታትን መካይን ኣጽዋር ግንባራትን ጥራሕ ዝተሓጽረ ኣይነበረን። ኣብ ደጀን ከይተረፈ ኣብ ኩሉ ንጥፈታት ውድብ ንዝዋስኣ ተንቀሳቐስቲ መካይን ኣብ ርእሲ ምክትታልን ነተን ኣብ ሓራ መሬት ዝተደኮና ፋብሪካታት እውን ዓቢ ኣበርክቶ ይገብር ከም ዝነበረ በብእዋኑ ስለ ዝተጠቕሰ ኣብ ዝርዝር ክኣቱ ኣይደልን። እንተኾነ ግን ምስ ኮሎኔል ሚካኤል ብቐረባ ብኣካል ዝሰራሕኩሉ ድሕሪ ናጽነት እዩ። ከም ባህሪ ሕዉስ፣ ሕያዋይ፣ ተሓባባሪ፣ ናይ ግብሪ ሰብ እዩ ነይሩ። ኤሪትራዊት የማን ደጀና መበገሲት እያ ናብ ኩሉ ኩርናዓት ሃገርና። ኣብ ስራሕ ዝነበሮ ኣረኣእያ መግለጺ ክትረኽበሉ እውን ዘጸግም እዩ። ልዕሊ ኩሉ ዝስራዕ መግለጺኡ ሃገራውነቱ ኮይኑ፣ ቁጠባዊ ዓቕሚ ሃገሩ ንምዕባይ ብዝገብሮ ዝነበረ ጻዕሪ ይንጸባረቕ። ዝነበሮ ቅንዕናን ናይ ስራሕ ድሌቱን ስለ ዝተኣማመነሉ፣ ኣብ ዝኾነ ቤት ጽሕፈት ኣትዩ ምስ ላዕለዎት ሓለፍቲ ብምርድዳእ መደባቱ ብጽፈት የተግብር ነይሩ ኮሎኔል ሚካኤል ፍስሃየ። ፋብሪካ ምድላው ምግቢ ኣልፋ ኣብ 1901 ተመስሪቱ፣ ኣብ ግዜ ጣልያን ማለት እዩ። ወነንቱ ዝነበሩ ኢጣልያውያን ፓስታ ንምስራሕ ኣብ መጀመርያ ጠሓኒት ፊኖ ተኺሎም። ግን እዚ ትካል እዚ ኣብ ግዜ መግዛእቲ ኢትዮጵያ ኣብ 1982 ብስርዓት ደርግ ምስ ተሃገረ እውን ብኸምዚ ኣገባብ ይቕጽል ጸኒሑ። ኣብ 1987 ኣብ ምድላው ምግቢ ቀይሕ ባሕሪ ሓዳስ ጠሓኒት ፊኖ ማሽን ምስ ተተኽለት፣ ምድላው ምግቢ ኣልፋ ካብዚ ፋብሪካ ፊኖ እናዓደገ ከም ዝጥቀም ተገይሩ። ካብዚ እዋን እዚ ጀሚራ ጠሓኒት ፊኖ ፋብሪካ ምድላው ምግቢ ኣልፋ ደው ክትብል ጀሚራ። ድሕሪ ናጽነት እውን ከም ዝነበሮ ይቕጽል ነይሩ። ዋሕዲ ፊኖ የጋጥም ስለ ዝነበረ፣ ነዚ ሽግር እዚ ንምፍታሕ ምድላው ምግቢ ኣልፋ ነብሱ ክኢሉ ናቱ መጥሓን ክጥቀም ተደልየ። ብወገነይ ድሕረ ባይታ ናይዚ ትካል ብምሕባር፣ ሚኒስትሪ ፊኖ ክጥሕን ክፍቀደላ ሓቲቱ። ብኸምኡ ድማ ናይ ሚካኤል ፍስሃየ ብልሕን ተመሃዝነትን ተሓዊስዎ እቲ ስራሕ ክቕጽልን ክበራበርን ጀመረ። ምንጪ ዜና መዋፈሪት ኩሉ ንጥፈታትና። ውሬቶ ኣልጌን ወድጋን ቀይሕ መሬት ማሕሚመት ፈልከት ሩባ ኸብርዋእት ዒላ ጻዕዳ ጸግሕ ታባታት ናይ ሽግለት ስትራተጂ ዓራት ሜዳ ናይ ሓሊበት ኣብ መስርሕ ቃልሲ። ኮሎኔል ሚካኤል ፍስሃየ በቲ ሕዉስ ኣካይድኡን ምህዞኣዊ ተበላሓትነቱን ናብ ብዙሓት ፋብሪካታት እናዘረ ድሕሪ ናጽነት መጽናዕቲ የካይድ ስለ ዝነበረ፣ ኣብ መፋርቕ 1998 ሓደ ንግሆ ኮሎኔል ሚካኤል ፍስሃየ ምስ ናይ ሽዑ ሓላፊ ሚኒስትሪ ፋይናንስ ዝነበረ ናብ ፋብሪካና መጺኦም። ጠሓኒት ፊኖ ፋብሪካና ንምንታይ ትጥሕን ከም ዘላ ሓቲቶምኒ። ኩሉ ኣገዳሲ ሓበሬታ ምስ ሃብክዎም፣ ዘድሊ ወጻኢታት ገይራ ኣብ ዝቐልጠፈ እዋን ክበጋገስ ከም ዘሎኒ ሓቢሮምኒ። ካብ እኽሊ ቦርድ ኤርትራ ዘድልየኒ ስርናይ ክወስድ ትእዛዝ ተመሓላሊፉለይ። ብድሕርዚ ዝመጽእ ስራሕ ኮሎኔል ሚካኤል እዩ። ኮሎኔል ሚካኤል ፍስሃየ እናተመላለሰ ኣድላዪ ምትሕብባር ይገብረልና ነይሩ። እታ መጥሓን ዳርጋ ን12 ዓመታት ብዘይ ስራሕ ደው ኢላ ስለ ዝነበረት፣ ኩሉ ቱቦታት መተሓላለፊ ስርናይን ፊኖን ዓይኒ እዩ ዝነበረ። ስለ ዝኾነ ድማ ሚካኤል ነዚ ዕዉት እዚ ናብ ልምዓትን ምዕባለን ናይቲ ፋብሪካ ክልውጦ ከይተሓለለ እጅግኡ ሰብሲቡ ምሕዳስ ናይታ ፋብሪካ ዝተተሓሓዞ። ኮሎኔል ሚካኤል ምስ ኣቶ ቆለታ ዝተባህለ ክኢላ ኮይኑ ነቲ ስራሕ ኣብ ውሽጢ 3 ወርሒ ተፈጺሙ። ትምክሕታውያን ፈጺሙ ዘይኸብዳ ንዝመጸ ወራር ውሒጣ ናብ ከብዳ ሕሉፍ ኣብና። ከም ዝእክሮ ሬሳታት ጸላኢ ኣብ ናሮ። ኣብ ታሪኽ ናይ ቃልሲ እስከ ኸንዘክራ፣ ናይ ሃይለ ስላሴ ትምክሕቲ ቀቢራ። ስለዚ እዛ ጠሓኒት ፊኖ ፋብሪካ ኮሎኔል ሚካኤል ብዝወሰዶ ተበግሶ ክትሰርሕ ክኢላ። ነታ ማሽን ንምብግጋስ ስራሕ ካብ ዝጀመረሉ ክሳብ ዝዛዘመሉ መዓልታዊ እናተመላለሰ ተኸታቲልዋ። እቲ ዝጥሕን ኣካል ናይታ ፋብሪካ ዝጽረብ እናጸረበ፣ ዝቕየር እናቐየረ ነቲ ስራሕ ኣብ መፈጸምትኡ ኣብጺሕዎ። ስለዚ ስዉእ ኮሎኔል ሚካኤል ሰሪሑ ዘስርሕ ከምኡውን ነቲ ዝጀመሮ ስራሕ ባዕሉ ተረኪቡ ዝከታተል ብምንባሩ ኣዝዩ ክድነቕ ዝግብኦ ሓርበኛ እዩ ይብል ኣቶ ሰመረ ሃብተ፣ ማለት ተጋዳላይ ሰመረ ሃብተ። ኢደ ሰራሓትና ማንም ዘይደፍራ ሰረት ናይ ሰውራና ትእመረት ንቕሓ። ውሕስነት ዓወት ሳሕለይ ዋልታ ናይ ጭቁና። ተረባሪብና ኣቱም በዓል ዕደ ዒላ በርዕድ ጸባብ ናቕፋ መዓሚደ ፈልከት ምስ ዓገት ፍትሒ ዝፈረደ መልእኽቲ ሳተላይትኩም እንታይ ኮን ሰደደ ደርግን ኣማኸርቱ። ክቡራትን ክቡራን ሰማዕትና፣ ተጋዳላይ ሰመረ ኣብቲ ዝሃበና ዝኽርታት ኣብዚ ዛዚምና። ሕጂ ናብ ሜጀር ፋየር ክንሰግር ኢና። ሰማዕትና ድማ ኣብ መንጎ መንጎ እንዳኣተኹም ብ126733 ወይ ድማ 127749 ዝኾነ ሕቶ ወይ ተወሳኺ ሓበሬታ ክትህቡ ትኽእሉ ኢኹም። መስመራትና ክፉት እዩ። ስለዚ ኣብ መስመር ኣለና። ንቐጻልነት ሰውራ ዋሕስ ናይ ግዙኣት ካብ ሳሕል ጀሚርና። እናኣጥረና ሓርነት ነጓናጽፍ ህዝብና። ካብቲ ሰብዓታት ምውላድ ናይ ውድብና እግሪ ከይተኸለት ኣብ ዕሸላ ገና ደጀና ሳሕል ሓበን ሰውራ መሰረት መጻኢት ኤሪትራ። ጎላጉል ስንጭሮ። ኣብ መስመር ዝኣተወ ኣለና። ሃሎ፣ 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 ስማዒና? መስመር ኣይሰማዕናን ኣሎ። ክቡራትና ደውሉ፣ ኣብ መስመር ኣለና። ፋየር እውን ጸኒሕና ነእትዎ ኢና። ጽርግያታት መራኸቢ ናብ ኩሉ ግንባራት። ንዕዳታት ቀጣን ጋራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ሰቐርቀጠ ዛግረ በላሕቲ ኣኽራናት ስዔሮ ብሌቓት ሰረት ትምህርትታት ታሪኻዊት ምንጪ ዜና መዋፈሪት ኩሉ ንጥፈታትና። ብሬቶ ኣልጌን ወትጋን ቀይሕ መሬት ማሕሚመት ፈልከት ሩባ ኸብርዋእት ዒላ ጻዕዳ ጠገሕ ሃባታት ናይ ሽግለት ስትራተጂ ዓራት ሜዳ ናይ ሓሊበት ኣብ መስርሕ ቃልሲ። ሃሎ፣ ኣብ መስመር ኣለና። ሃሎ፣ ሃሎ፣ መስመራት ይቆራረጾም ኣሎ ሰማዕትና። ብ126733 ወይ ድማ 127749 ደውሉ፣ ኣብ መስመር ኣለና። ስትራተጂያዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ሃገር ገሊል ሕዳር መእተዊ ናብ ኣፍዓበት ዕርዳቱ ጽኑዕ። ናይ ጭቁን ዋልታ ኣብ ቃልስና ዘይብሉ መሰታ። ጃህራ ትምክሕታውያን ፈጺሙ ዘይኸብዳ ንዝመጸ ወራር። ሃሎ፣ ሃሎ፣ ኣብ መስመር ኣለና። ሃሎ። መን ክብል? መርሓባ። ድምፂ ሓፋሽ፣ ኣነ ገሬ። ንረድዮ ኑማ፣ ከመይ ቀኒኻ፣ ገሬ? ከመይ ቀኒኻ፣ ህየነ? ከመይ ቀኒኻ? ሰላም ድዩ? ደሓን ኢና። እንታይ እቲ መስመር መበገሲ ናይ ልምዓት፣ ሕጂ ኣትየ። እወ፣ ኣብ ስዉእ ኮሎኔል ሚካኤል ፍስሃየ ዘተኮረ ተኸታታሊ ክፋላት ክንገብር ቀኒና። ሎሚ ድማ መዛዘሚ ንገብር ኣለና እሞ፣ ኣፍልጦ እንተሊካ ብዛዕባ ስዉእ ኮሎኔል ሚካኤል ወይ ሚካኤል ፍስሃየ ከመይ ዝኣመሰለ ሰብ እዩ ነይሩ ኢልካ ዝኾነ እቲ ሕቶ ብዛዕባኡ ተቕርቦ እንተሎ፣ ፋየር እውን ሰምዓና ስለ ዘሎ በቲ ሓደ መስመር ዝኾነ ሕቶ እንተለካ እውን ተወሳኺ ሓሳባት ክንቅበለካ። ኣራይ፣ ኣነ እኳ ብዙሕ ፍስሃየ ይከታተል ስለ ዝኾንኩሲ ኣብቲ ከታተሉ ጸኒሐ። ናይ ብሓቂ ኸኣ ሕጂ እዚ ሰብ እዚ እቲ መጀመርያ ኣበየናይ ሰልጢኑ፣ ኣበየናይ ተማሂሩ እዩ ማዕረ ክንድዚ ኣብቲ ናይ መጀመርያ ህዝቢ ሓርነትን ህዝባዊ ግንባርን ተሰሓሒበን እሞ ንሱ ካብቲ ብተመክሮኦ ካበይ ዘጽንሖ፣ ከመይ እዚ ኩሉ ጸገናታትን ካልእንሲ እቲ ከም ዝሰልጠኑ ክገብሩ ዘይክእሉስ ከመይ ድኣ ኣነ ዘድንቖ፣ ከመይ ናይ ሓደ ሕቶ እዚ። እወ። ፋየር እውን ሰምዓካ ኣሎ። ካልእ ኸ? ካልእ ኣድንቖት እንድዩ። ኩሉ ነገር ኣባላት ድምፂ ሓፋሽ ኩሉ እቲ ተበግሶኹም ከም መስገና እዩ። ኩሉ እቲ ትገብሮ ዘለኹም ናይ ብሓቂ ኣነ ይሕጎስ፣ የድንቖ እየ። ኣባላት ኩልኻትኩም ንዓኻትኩም የድንቐኩም። ግሬ ምስ ምክልኻል ሓይልታት ኤርትራ። ኣዚና ኢና ነመስግነካ። ካበይ ትድውል ኣለኻ ሕጂ? የኑ ካብ መንደፈራ እየ፣ ግሬ። መንደፈራ። ገሬ፣ ገሬ። ከመይ ከ፣ ሕራይ፣ ኣዚና ነመስግነካ። ገሬ። ንኻልኣይ ግዜ፣ ሓደ ግዜ ረኺብና። እዎ፣ ተረዲእኒ ኣሎ። የቐንየልና። ኣራዮ ንሓወይ፣ ናይ ብሓቂ። ክብረት ሃበልና ገሬ። ሕራይ። ሰላም፣ ሰላም። ሰላም። ሕጂ እውን ኣብ መስመር ኣለና። ሃሎ። ሃሎ። መን ክብል? መርሓባ። ኣነ ሽመይ ሰሎሙን ዑቕባዝጊ ተስፋይ ወዲ ሃይካ እበሃል። ወዲ ሃይካ፣ ከመይ ቀኒኻ? እግዚኣብሔር ይመስገን፣ ደሓን ኢና። ከመይ ቀኒኻ? ጽቡቕ። ዮናስ፣ ዮናስ ምሽ? እወ፣ እወ። እወ፣ ዮናስ፣ ሕጂ፣ እወ። ቀጽል። እንታይ ደ ክብለካ ደልየ? ኮሎኔል ሚካኤል ፍስሃየ ሰብሲ። ንሕና ማለት ንሕና ዋላ ብዕድመ ዳናሽ ኣነ ኣገልግሎት ኣነ ጀዋርሳይ እንዴ። እወ። ንሕና ዋላ እቲ ንሕና ዘርከብናሉ ታሪኹ ብነዊሕ እንዲ ንሕና ዘርከብናሉ ግን ዋላ እቲ ንሕና ንፈልጦ ታሪኽ ወይ ከዓ ንሕና ብዓይንና ዝረኣናዮ ኮሎኔል ሚካኤል ፍስሃየ ንሓደ ተበላሽዩ ግርበ ዝግብኦ ዝነበረ ንብረት ሰኒዑ ሰሪሑ ኣብ መዓላ ዘውዕል ነበረ ሰብ። ኣነ ከምዚ ዓይነት ሰብ ከም ሚካኤል ተዝፍጠር ካልእ ተዝፍጠር ነይሩስ ንሃገር ቀሊል ነገር ኣይኮነን። ሚካኤል ከይዱ ማለት ግን ኣፍርዩ ተኪኡ እዩ። ሓደ ካብኡ ከም ዝጅን ዘለና እዚ ናትና ሓላፊና ነበረ ገብረመስቀል ገብረገርግሽ ፋየር፣ እሱ ሕጂ ካብቶም ፍርያት ናይ ሚካኤል እዩ። እወ። እሱ ፈርዩ ከማን ንዓና ከማን ኣፍሪና ኣሎ እሱ። ንሕና ኣሰሩ ተኪና ኣለና። ተረዲኻኒ? እወ። ሕጂ ሚካኤል ማለት እንደ ጎላ ክትገልጾ እውን የሸግረካ እዩ። ማለት እቲ ዝገብሮ ነበረ ስራሕ ነሱ ሚካኤል እንድዒ ማንም ሰብ ክሰርሖ ዘይክእል ስርሓት ይሰርሕ ነይሩ። እወ። ከም ዝብለካ ኣለኹ፣ ካብ መዓላ ክውዕል ዘይግብኦ ንብረት እዩ ንመዓላ ዘውዕሎ ነይሩ። ካብ እቲ ተበላሹ ኮፍ ኢልዎ ዝነበረ ንብረት ዝኾነ ይኹን ዓይነት ነገር እዩ። ሰኒዑ ሰሪሑ ኣብ መዓላ ውዒሉ ኣብ ህዝብን ኣብ ሃገርን ዘበርክቶ ነይሩ። እወ። ሕጂ ሚካኤለ ማለት ሲ ብምንታይ ኢና ክንገልጾ እሞ እንድዒ በቃ ፍሉይ ዓይነት ፍጥረት ሰብ። ብዝኾነ እግዚኣብሔር መዓልቱ ስለ ዝኣኸለ ደሓን ከይዱ። ብዝኾነ ግን ሚካኤለ ከምኡ ገይሩ ዝሰርሕ ስለ ዝነበረ ኣፍርዩ። እወ። ምስኡ ዝነበሩ ከም ዝብለካ ኣለኹ በዓል ፋየር ንዖም ኣጥርይዎም ኣሎ፣ ኣፍርይዎም። እወ። ፋየር ከዓ ከምኡ። ፋየር ከዓ ከምኡ ከዓ ንሱ ከዓ ፋየር ከዓ ዝተበላሸወ ነገር ልክዕ ካብኡ ስለ ዝወረሰ ይሰርሕ፣ የስርሕ ነይሩ። ንሕና ከዓ ፍርያት ናይ ፋየር ንሕና ከዓ። ተረዲኻኒ? ኣነ ሰሎሙን ሕጂ ኣባል ፋየር እየ። እወ። ሓላፊ እየ ነይሩ ንሱ። ስራሓቱ ልክዕ ናይ ሚካኤለ እዩ ወሲዱ። ንሱ ከዓ ሰሪሑ ነቲ ዓሻጉል ሕጂ ዓሻጉል ኣልፈን ጣልቃ እናኸላኢድ ደርቢ ዝነበረ ሓንፃ ንብረት እዩ። ኣብ ዕርዩ ኣሐዲሱ ኣብ መዓላ ገይሮ ዘሎ ንብረት ኮይኑ ዘሎ። ተረዲኻኒ? እወ። እዚ ኩሉ ናይ ዓዲ ኣቤቶ ጎልጎል ናይ እንዳ ሮዳብ ዝነበረ ብምሉእ ዝነበረ ጓሓፍ መሓፍ ፀሪጉ ሓመድ ካብ በበሬላ መፂኡ ኣብኡ ሓመድ ሓደ ምሩፅ ሓመድ ተደብዲቡ እዚ ኩለ መካይን ናይ ዓሻጉል ይኹና ሓደሽቲ ይኹና ኣረግቶት ይኹና ኣብኡ ዘለካ መቐመጢ ኮይኑ ኣሎ ሕጂ። እቲ ቦታ ማንም ሰብ ከይዱ ክሪኦ ይኽእል እዩ። እወ። ምርኣይ ምእማን እዩ። እንደገና እዚ ናይ ቃኘው ከምኡ እዚ ኩሉ ራታመታት ካብቲ ዝደርብዮ ነበረ ኣልዒልካ ብፅፉፍ ነገር ተቐሚጡ እቲ ኣድላይ ዝበሃል ንዓሻጉል ናብ መንግስቲ ካብ ተረኪቡ እቲ ካልእ ራታመታት ካብኡ ተኣኪቡ። ሕጂ ዜርካ ዜርካ ናብ ሚካኤለ ኢኻ ትመፅእ። ሚካኤለ እዚ እቲ ዝገበሮ ንሱ ቀሊል ነገር ኣይኮነን። እወ። ግን ምፍራዩ ፅቡቕ ነገር እዩ። እሱ ኣፍርዩ ከይዱ ንፋየር ፋየር ከዓ ንሕና ኣፍሪምና ኣሎ ማለት እዩ። ንሕና ከዓ ኣሰር ፋየር ስዒብና ንለካ ሕጂ ንሕና እውን ናቶም ወሪስና ኣለና። እዋ። ስለዚ ማለት ዛሪበስ ኣይውድኦን እየ። ነዊሕ እቲ ዘረባ ዮናስ። ጽቡቕ ሰሚዕካ ሰሎሞን፣ ኣለኻ? ጽቡቕ ሰሎሞን። እዋ። እስከ ሰሎሞን፣ ደሓን። ከምዚ እዋ። ዝጠቐስካዮ፣ እዋ። ህዝባዊ ግንባር ኣብ ግዜ ቃልሲ እዋ። ንኹሉ ዜጋ ኣብ ሓደ ቁራዕ ብምእካብ፣ እዋ። ብእኩብ ከም ዝሓስብ ብምግባር ሰብ ይሰርሕ እዋ። ነይሩ። ትኽክል። ኣብ ቅድመ ግንባር ኣብ ተዋጋእቲ ሓይልታትና ይኹን ኣብ ክፍልታትና እዋ። ዝነበሩ ኩሎም ተጋደልቲ ህዝባዊ ግንባር ድማ ሓደ እዋ። ፍሉይ ስራሕ ይሰርሑ ነይሮም። ትኽክል። ሓደ ካብኦም ምክኤል ፍስሃየ ኣምጺእና ቀኒና ኣለና እሞ፣ እዋ፣ እዋ። ኣብ መወዳእታ ከም በዓል ምክኤለ ዝኣመሰሉ ልሉይ ናይ መሃዝነትን ዓቕምን ዝነበሮም ተጋደልትና ንወለዶ እዋ። ሎሚ እንታይ ፍሉይ መልእኽቲ የሕልፍ? እቲ ናቶም ፍሉይ መሃዝነትን ተበላሓትነትን። እዋ፣ ጽቡቕ ኣለኻ። ሕጂ፣ እዚ ናትና ወለዶ እውን ከም ዝብለካ ኣለኹ ተወራሪሱ መጺኡ ኣሎ እንዲ ሕጂ ካብ ምክኤለ ናብ ፋየር ምስ ዝነበረ ካብ ፋየር ከኣ ናባና። ሕጂ ንሕና እውን እቲ ዘሎ ወለዶ ሕጂ ቀሊል ወለዶ ኣይኮነን። እዋ። ማለት እቲ ምስናዕን ምስራሕን ኣሎ። እዋ። እቲ ግዜን ቦታን ንብረትን ጥራይ ይራኸብ እምበር ንሕና እውን ሰኒዕና ክንሰርሕ ዘጸግመና ነገር ኣይኮነን። ተረዲኻኒ? በርከ ካብቶም ዓበይቲ ወለድና፣ ካብቶም ዓበይቲ ሓለፍትና፣ ካብቶም ዓበይቲ ዝነበሩ መምሃራንና ኢና ተማሂርና ዘለና። እዋ። ስለዚ፣ እንታይ ዋላ ዘረባ ጠፊኡና እንታይ ኢለ ከም ዘዛረበካ ኣነ ዘሪበ ከማን ኣይውድኦን እየ። ናይ በዓል ሚካኤል ፍስሃየ ታሪኽ ዘሪብካ ከማን ኣይትውድኦን ኢኻ። ብዝኾነ ንስኻ ደሓን ካልእ መዓልቲ ክድውለልካ እየ እምበር። እዋ። ሕጂ ኣነ ሃንደበት ደዊልካለይ እምበር ሕጂ ኣይተዳለኹን ከማን ጸኒሐ እምበር ካልእ ካልእ ብዙሕ ነገራት እዋ። ተዛሪበ ከማን ኣይምወዳእኩዎን ዮናስ ሓወይ። ንሚካኤል ፍስሃየ መወዳእታ ብሓጺርን ገላጽን ቃላት ግለጾ ተትበሃል እንታይ ምበልካ? ብኣ ክንዛዝም። ኦኬ። ግለጾ ተዝበሃል ንምክኤለ፣ ምክኤለ ማለት፣ ሰናዕን፣ ዝተደርበየ ነገር ናብ መዓላ ኣውዒሉ ኣብ ንብረት ክኸውን ክገብር ከም ዝኽእል። ምክኤለ ማለት ሲ ባዕሉ ብኣካሉስ በቃ ሰናዕን ሰራሕን፣ እንድዒ እንታይ እሞ ክብሎ እየ ወደይ። ዋላ መግለጺ እኳ እቲ ናትና እቲ ውሽጢ ስምዒትና እቲ ናቱ ኣብ ልዕሊኡ ዘለና ክሳይ ክንገልጾ ከማን ክሳይ ይገብረና። በቃ ደሓን ዮናስ ሓወይ። ሕጂ ሚካኤለ ማለት ስም ክብለካ ኣለኹስ ዳርጋ ፍሉይ ዓይነት ፍጥረት ሰኒዑ ክሰርሕ ዝኽእል ሰብ ንዝኾነ ይኹን ነገር እዋ። ሰሎሙን፣ ክገብር ከም ዝኽእል። እዋ። ኣዚና ኢና ነመስግን። ቃላት እውን ይሓጽር እዮም ኢልካና፣ ክብረት ሃበልና። ናይ ብሓቂ፣ ናይ ብሓቂ ሓጺርና ኣለካ። ሕራይ፣ ሕራይ። እንታይ ኮን ሰደደ ደርግን ኣማኸርቱ፧ መስመራት ቀጻሊ ዘሎ ሕጂ እውን። ሃሎ፣ ሃሎ፣ ካልኣይ መስመር። ሃሎ፣ ካልኣይቲ መስመር ትቆራረጽ ኣለቐ፣ ናብ ካልኦት ክንሰግር። እዩ ብልሓቱ ህዝባዊ ቀዲ ኲናት ታሕጓስ ዘይብሉ ዘይብል እውን ሃትሃት ደባይ ሓውሲ ደባይ ሓለንጊ ምቋሓት ንቐጻልነት ሰውራ ዋሕስና። ሃሎ፣ ሃሎ፣ መስመር። ሃሎ። ሄሎ። መን ክብል? የንኸንያ ትምኒት ይበሃል። ትምኒት፣ ከመይ ቀኒኺ? ጽቡቕ፣ ኣምላኽ ይመስገን። ከይሕዘካ ብዙሓት ዕዱማትን ምሻሎ ጀጋኑን ሒዝካልና ስለ ዘለኻ፣ እታ ናብታ ናተይ ሓሳብ ክሰግር። ጽቡቕ ትምኒት። ምሻሎ፣ ኣይ፣ እዚ ቅድመይ ደው ኢሉ ዝጸንሐ፣ ምሽ ንሱ ከማን ዝፈልጦስ ንዕኡ ከማን መግለጺ ይብሉ። ሕጂ ኣነ ካብዞም ንኣሽቱ ስለ ዝኾንኩ ከምዚ ኢለ ከብል ኣይክእልን። ግን ከምዚ ምሻሎ ሃብሮም ናይ ሃብሮማት ዶ ክውሕዶ ወላ እንታይ እየ ክብሎ ከማን ምሻሎ፣ I don't know፣ ሓጺርና ከማን እቲ ቃላት። ሕጂ ብጣዕሚ እየ ዘመስግኖ። ማለት ከምዚ ንምስጋን ዘይኮነ ዘረባ ይጠፍኣካ እንድዩ። ንፋየር ንዓኻ ከኣ ዮናስ ብዓቢኡ ማለት እዩ። ዮናስ ከምዚ ኢልካ ተዘይትልቀቕ ታሪኽ ኣይምፈለጥናዮን፣ ክሳይ ከኣ መበለ ምጠፍአ። ሕጂ እዚ ሲ ብጣዕሚ ምሻሎ መመስገን እብለ ንዓኻ ዕድመን ጥዕናን ሃብካ። ንዕኡ ከኣኒ፣ ምሻሎ በቃ ከም ቃላት ከማን የብለይን፣ ከም ሓሳብ ከማን ዮናስ፣ እዋ። ኣብርሃም ኣፈወርቅስ ኣብቲኣ ምንባር ዝብል እንታይ ይብል እዩ? ዘይነበረሲ ክምህር ኢሉ ከም ዝተፈጥረ ፈሊጠ ኢሉ። ሕጂ ምስ ማሚኪኤል ድማ ክምህር ኢሉ ተፈጢሩ። ሕጂ ምሻሎ ናይ ብሓቂ። ቃላት ከማን የብለይን፣ ክምህር ኢሉ በቃ ተፈጢሩ። ከም እንድሕር ደኣ ሓደ ሰብ ወላ ክሳይ ኮይኑ ወላ ግዜ ነዊሕዎ ምሻሎ ክሳይ ትኸውን ኢኻ ከማን ንስኻ ዘይጸናሓልና ዘየብለና ትብል፣ ግን ተባላሓትነት ይምሕረካ። ሽዑ ኩሉ ይመሃሮ። ድሕሪ ሓደ ሰብ ኮይኑ ግን ኣብኡ ዲፐንድ ምስ ትኸውን ክሳይ ይኸውን ሽዑ። እዋ። ብዝኾነ በቃ ምሻሎ ንዕኡ፣ ማለት ኣምላኽ ኣብ መንግስቱ ይቀበሎ፣ ንዓኻ ዕድመን ጥዕናን ብጣዕሚ እየ ዘመስግን። ካልእ ከይናስ እንድሕር ትከኣል ኮይናስ ሻጉኡ ናይ ፋየርሲ ብኸመይ እያ መጺኣ? If not, okay፣ ደሓነይ ጸገም የለን። ድሕሪ ዝከኣል ኮይኑ ግን ተትነግረና ጽቡቕ ነይሩ። ካልእ ከም ሕቶ ዘምጽኣ ሓሊፋትኒ ክትኮን ትኽእል እንድያ። እዋ። ግን ሚኪኤልሲ መዓስ እዩ ተሰዊኡ? እዚኣ ፍሉጥ ሓሊፋት ትኸውን ግን መዓስ ተሰዊኡ ተትደግመልና ጽቡቕ ነይሩ። የቐንየለይ። ሰናይ መዓልቲ። በቃ ጽቡቓት ነጥብታት እውን ኣምጺኽልና ትምኒት። እታ ፋየር እውን ሎሚ መዓልቲ ኣዳሊናያ ኣለና። ስለምንታይ እያ ፋየር ኮይና ኣዳሊናያ ከሎና ሓቲትክያ ማዕረ ክንደይ ከም ዝወሓደ ዝጸናሕና ክምልሰልኪ ደሓር ፋየር ተዳልዩላ ኣሎ። እታ ተሰውኣላ ከኣ 2002 እዩ። ፋየር ግን ብዝርዝር ከኣ ደሓር ክውስኸሉ እዩ። የቐንየልና ትምኒታ። ክቡራትን ክቡራን ሰማዕትና፣ ትምኒት ሓንቲ ካብ ወረስቲ ሕድሪ፣ ሓንቲ ካብ ወረስቲ ሕድሪ መንእሰያትና ዋርሳያት እያ፣ ጓል 17 ዓመት። ሕጂ እውን እቲ መስመር ተጠቐምሉ፣ ኣብ መስመር ኣለና። ሜዳታት ቀጣን ጋራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ሰቐርቀጣ ዛግረ በላሕቲ ኣኽራናት ስዔሮ ብሌቓት ሰረት ዘምህርተታት ታሪኻዊት። ሃሎ፣ ሃሎ። ሄሎ፣ ሄሎ። መን ክብል? መርሓባ፣ የመ። ሰላም ድዩ? ደሓን ሓዲርካ? ሰላም። መን ክብል? ተኽለብርሃን እየ። ደሓን ሰማዕኒ ነይረ፣ ሕጂ ተሳታፊ እንዳኾንኩ ከይደ ኣለኹ። ጽቡቕ ተኽለብርሃን። ካብ ኣስመራ ትብል ኣለኻ? ካብ ኣስመራ፣ ካብ ኣኽርያ። ሕራይ፣ ቀጽል ተኽለብርሃን። ሕራይ፣ ማለት እዚ መደብካ ካተትበል ሕጂ? እዋ። ብጣዕሚ እየ ዘድንቐካ። ከምዚ ጌርካ ታሪኽ ክትብርብር ምኽኣልካ ኣዝዩ ዝድነቕ እዩ። ክብረት ሃበልና። ሕጂ ካልኣይቲ ኸ እንታይ ክብለካ ዝደልየ፣ ከምዚ ዓይነት ናይ ፈጠራ ሰባት እንተሃልዮም ሕጂ እውን ብህይወት ከለዉ ገለ ተመክሮ ከም ማስ ሜድያ ቀሪቦም ተመክሮኦም ዝካፈልሉ እንተዝብሉ ካብ ምስ ከዱ ሲ እዋ። ብህይወት ከለዉ ዝያዳ ጽቡቕ ነይሩ። ማለት የቐንየለይ። ጽቡቕ ርእይቶ እዩ። የቐንየልና፣ ተኽለብርሃን ካብ ኣኽርያ። ስትራተጂያዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ዓምበርበብ ኣብራህ ናቕፋ ስትራተጂያዊት መፍገር ገሊል ሕዳይ መእተዊ ናብ ኣፍዓበት ዕርዳቱ ጽኑዕ። ክቡራትን ክቡራን ሰማዕትና፣ ምስ መደብ ጉዳያት ኣብ ኖማ ትሕዝቶና ኢኹም ትከታተሉ ዘለኹም። እዚ መደብ እዚ፣ ኩሉ ግዜ ሶኒ በዚ ሰዓት እዚ ብቐጥታ ቀሪቡ፣ ሰሉስ ዝደግም፣ ዓርቢ እውን ነቶም ዝሓለፈኩም ደጊምና እነቕርቦ መደብ እዩ። ሕጂ ብቐጥታ ዝኸይድ ዘሎ እዩ ንሎሚ 21 ታሕሳስ 2020 እዚ መደብ ማለት እዩ። ኣብ ስዉእ ኮሎኔል ሚካኤል ብተኸታታሊ ናይ ነቕርቦ ዘለና ትሕዝቶ ሎሚ ሻሙናይን ናይ መወዳእታን ክፋሉ ድማ እዩ። ኣቐድም ኣቢልና ኣብ ዝሓለፈ ሻዱሻይ ክፋል ብዛዕባ ካብ ግዜ ቃልሲ ዝተሰለፈሉ ክሳብ ዝተሰወኣሉ ሚካኤል ፍስሃየ፣ ዝነበሮ መዳዩ ዝነበሮ ስራሕን ጽፍሕን ገሊጽና ኔርና። ሎሚ እውን ትምኒት መዓስ ከም ተሰውአ ሓቲታትና፣ ኣጠቓልል ኣቢለ ካብ ድሕሪ ምስላፉ ዝነበረ በበይኑ ምዕባሌታት ናይ ሚካኤል ፍስሃየ ክጠቕሰልኩም። ስዉእ ኮሎኔል ሚካኤል ፍስሃየ ንሜዳ ካብ ዝስለፍ ክሳብ ዕለተ መስዋእቱ ከም ሞያውን ሓላፍን ኮይኑ ኣብ ዝተፈላለየ ስራሕትን ጽፍሕታትን ዝሰርሐ ተጋዳላይ ህዝባዊ ግንባር እዩ። በዚ መሰረት ካብ 76 ክሳብ 84 ከም ሓላፊ ክፍሊ መጓዓዝያ፣ ካብ 84 ክሳብ 87 ከም ሓላፊ ኮሚሽን ቁጠባ፣ ካብ 87 ክሳብ 95 እንደገና ከም ሓላፊ ክፍሊ መጓዓዝያ፣ ካብ 95 ክሳብ ዕለተ መስዋእቱ 2002 ድማ ከም ሓላፊ ምውጣን ቴክኒካዊ ስርሓት ህግደፍ ኮይኑ ሰሪሑን ኣስሪሑን። ስዉእ ኮሎኔል ሚካኤል ፍስሃየ ብሃንደበታዊ ሕማም ብዕለት 13 ነሓሰ 2002 እዩ ኣብ መበል 55 ዓመት ዕድሚኡ ብመስዋእቲ ሓሊፉ። ንኹልኹም ሰማዕትና እቶም ዝሓለፈትኩም እየ ደጊመ፣ ትምኒት እውን ሓቲታትላ ጸኒሓ እዛ ሕቶ። ብዝኾነ ካልኦትን ሕቶ ወይ ተወሳኺ ሓሳባት ኣስዕቡ፣ ናብ ኣጋይሽ እውን ኣለውና፣ ናብኦም ክንሰግር ኢና። ኣብ መንጎ መንጎ ክትድውሉ ትኽእሉ ኢኹም። ውሕስነት ዓወት ሳሕለይ ዋልታ ናይ ጭቁናት። ተረባሪብና ኣቱም በዓል ዕደ ዒላ በርዕድ ጸባብ ናቕፋ መዓሚደ ፈልከት ምስ ዓገት ፍትሒ ዝፈረደ መልእኽቲ ሳተላይትኩም እንታይ ኮን ሰደደ ደርግን ኣማኸርቱ። ሰብ ጽሩራ ረኸብዋ ናይ ሕልሚ እንጀራ። እዚዩ ብልሓቱ ህዝባዊ ቀዲ ኲናት ታህዋኽ ዘይብሉ ዘይብል እውን ሃትሃት ደባይ ሓውሲ ደባይ ሓለንጊ ምኳሓት ንቐጻልነት ሰውራ ዋሕስ ናይ ግዙኣት ካብ ሳሕል ጀሚርና እናኣጥረና ሓበሬታ። ሓርነት ነጓናጽፍ ህዝብና። መበገሲት እያ ናብ ኩሉ ኩርናዓት ሃገርና። ኤሪትራዊት የማን ደጀና መበገሲት እያ ናብ ኩሉ ኩርናዓት ሃገርና። ካብቲ ሰብዓታት ምውላድ ናይ ውድብና እግሪ ከይተኸለት ኣብ ዕሸላ ገና ደጀና ሳሕል ሓበን ሰውራ መሰረት መጻኢት ኤሪትራ። ክቡራትን ክቡራን ሰማዕትና፣ ሕጂ እውን ኣብ መንጎ መንጎ ዝኣትዉ ንሚካኤል ፍስሃየ ዝፈልጡ ተጋደልቲ፣ መቃልስቱ ዝነበሩ ኣለዉና። ሰማዕትና እውን ክትድውሉ ትኽእሉ ኢኹም። ብ126733 ወይ ድማ እታ ሓንቲ ሒዞማ ስለ ዘለዉ ብ126733 ኢኹም ትድውሉ ዝኾነ ሕቶ ወይ ሓሳባት። ጸርጊ እያታ መራኸቢ ናብ ኩሉ ግንባራ። ንዕዳታት ቀጣን ጋራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ሰቐርቀጠ ዛግረ በላሕቲ ኣኽራናት ስዔሮ ፍሌቓት ሰረት ትምህርትታት ታሪኻዊት ምንጪ ዜና መዋፈሪት ኩሉ ንጥፈታትና። ውሬቶ ኣልጌን ወድጋም ቀይሕ መሬት ማሕሚመት ፈልከት ሩባ ኸብርዋእት ዒላ ጻዕዳ ጸግሕ ታባታት ናይ ሽግለት ስትራተጂ ዓራት ሜዳ ናይ ሓሊበት ኣብ መስርሕ ቃልሲ ናይ ታሪኽ ስፍራ ድፋዓት ገረግር ኣስመራ። ሃሎ። ሞኽሲ፣ ኣነ ዮናስ እየ። ከመይ ቀኒኻ? ኦ፣ ዮናስ፣ ከመይ ቀኒኻ? ደሓን ዶ ቀኒኻ? ኩሉ ሰላም ድዩ? ሰላም እዩ፣ ሰላም ሞኽሲ። ጽቡቕ። እሞ እንታይ ትብለና ሎሚ ኸ? ዝሓለፈ እውን ደዊልካ ነይርካ። እወ፣ እንታይ መሲልካ፣ ናይ ሚካኤለ ካብቶም ፒር ዝኾነ ነገር ሕርኽርኽ ዘይብሉ ፍቕሪ ሃገር ዘለዎ ሰብ ማለት እዩ፣ ኖ? እዋ። ሕርኽርኽ ዘይብሉ ጽሩይ፣ በቃ፣ ብጀካ ህዝቢ ኤርትራ ብዛዕባ ካልእ ነገራት ዝሓስቦ ነገር ኣይነበሮን። ኣዝዩ ፍቕሪ ሃገር ስለ ዝነበሮ፣ ሕጂ ብዘለዎ ጸዓት ናይ ምሉእ ሓይሉ፣ ምሉእ ኣእምሮ ኣፍሲሱ ክሰርሕ ከም ዘለዎ፣ ነዚ ህዝቢ እዚ ከሐጉሶን ወይ ከኣ ክሰርሓሉን ኣለኒ ዝብል ኒሕ እዩ ኣብዚ ኩሉ ፍልጠትን ኣብዚ ኩሉ እዚ ንሰምዖ ዘለና ታሪኽን ኣብጺሕዎ ማለት እዩ ንሚኪኤለ። እዚ መሰረቱ ኩሉ ነገር፣ ፍቕሪ እንተ ደኣ ሃሊካ ዘይትገብሮ ነገር የለን። ስለዚ ሕጂ እዚ ኣዝዩ ሃገራዊ ስለ ዝኾነ፣ ንህዝቢ ኤርትራ፣ ወጽዓ ህዝቢ ኤርትራ ከኣ ብግቡእ ስለ ተረድኦ፣ እታ ዘላቶ ብምሉእ ዓቕሙ ተመራሚሩን ተፈላሲፉን ኣብዚ ኩሉ ደረጃታት ኣብጺሑ ማለት እዩ። እዋ። ስለዚ ሕጂ ኩሉ ግዜ ብሕጂ እውን ዝፈርዩ ብዙሓት ኣለዉ፣ መሃዝቲ ኣለዉ፣ ሰናዕቲ ኣለዉ፣ ብዙሕ ግዜ ንሪኦም ኢና ማለት እዩ። ስለዚ ሕጂ እዞም ሰባት እዚኦም እውን ከምቲ ናይ ሚካኤለ መንገድታት ዝኸድሉ ዕድላትሲ እንተ ደኣ ረኺቦም ክመጹ ከም ዝኽእሉ ርዱእ ነገር እዩ። ብመሰረቱ ግን እታ ፍቕሪ ሃገር ትበሃል ፍቕሪ ህዝቢ ኤርትራ፣ ነዚ ኩሉ ወጽዓ ህዝቢ ኤርትራ ተረዲኡ፣ እዚ ኩሉ ነገራት ገይሩ፣ እቲ ብሕጂ ዝፈሪ እውን ብከምዚ ዓይነት ፍቕሪ ህዝቢ ሃገሩ ሒዙ ኣብ ዝለዓለ ደረጃ ዝበጽሓሉ መንገድታት እዋ። ክርከብ ይኽእል እዩ ማለት እዩ። እዚኣ እታ ርእይቶ ክህበካ ብዛዕባ ሚካኤለ ኢለ እየ። ጽቡቕ፣ ዮናስ ናይ ወትሩ ዓሚልና። ዝሓለፈ እውን ፋየርታ ኢልና ነይሩ። እዋ። ኮሎኔል ስዉእ ሚካኤል ፍስሃየ ኣብ ግዜ ሓርነታዊ ቃልስና ይኹን ድሕሪ ናጽነት ኤርትራ እያ ነይራ መዝሙሩ፣ ሃገር እያ ነይራ ማህሌቱ ኢሉ ንደቁ እውን ፍቕሪ ኣየጽገቦምን ኢሉና እሞ ንዕኡ ዝድርዕ ሓሳባት እውን ሂብካና ዮናስ። ኣብ መወዳእታ ትብሎ እንተሎ ግን ብኡ ክንዛዝም። በቃ፣ እሱ እዩ፣ እንታይ ኣሎ ካልእ ኢልካ ኢኻ። እዚ መስተንክራዊ ሰብ እንድዩ፣ እንታይ ክትብሎ ኢኻ እሞ፣ ኣድኒቕካ ጥራይ፣ ኣድኒቕካ ነድናቓይ ሂብካ ኢኻ ትውድኦ እምበር፣ እዝን እዝን ክትብል ኣዝዩ ኣሸጋሪ እዩ ናይ ሚኬለ። ናይ ብሓቂ ዮናስ፣ የመስግነካ። ኦኬ፣ ሕራይ፣ ክብረት ቻው። ሃበልና፣ ሕራይ። ካብቲ ሰብዓታት ምውላድና። ክቡራትን ክቡራንን ሰማዕትና፣ ኣብ መስመር ተኸታታሊ ጻውዒታት መጸና ኣሎ። ፋየር እውን ኣብ መንጎ ሕጂ እቲና ኣሎና። ሃሎ ፋየር። ሄሎ፣ ሄሎ፣ ቁሩብ ድምፂ ሃበኒ እስኪ። ሕራይ፣ ሕራይ። ክቡራትን ክቡራን ሰማዕትና፣ ፋየር ነዚ ቃለ መጠይቕ እዚ ንስዉእ ኮሎኔል ሚኪኤል ፍስሐ ንተበላሓትነቱን መሃዝነቱን ኣብ ግዜ ሓርነታዊ ቃልስናን ድሕሪ ናጽነትን እንታይ ይመስል ኢልና፣ ንዕኡ ዝፈልጡ ሰባት ኣብ ነጣቀየሉ፣ ኣብ ንሓተሎም ዝነበርና እዋን፣ ንስዉእ ንኮሎኔል ሚኪኤል ፍስሐ ዘይከውን ነገር የለን ኢሉ፣ ብዘይ ዝኾነ ይኹን ተጉላባነት እዩ ነዚ መግለጺ ክህብ ኣብ መስመር ተረኺቡ ዘሎ። ካብ ቀዳማይ ክፋል ክሳብ ሕጂ ፋየር ማለት እዩ። ከም ኣብ ገለገለ ዘጋጥመና ሎሚ ጽባሕ ገለ እውን ኣይበለን። ብቐጥታ ንስውኣትና ዘይከውን መዘከርታ ኣይኹን ኢሉ እዩ፣ ምትሕብባሩ ኣርእዩና ማለት እዩ። ሕጂ ናብ ፋየር ናባኻ ክምለስ። ኤልያስ። ሕራይ፣ ሰማዕና። ድምፂ፣ ድምፂ። ካብዚ ዘለኻ ቁሩብ ክትንቀሳቐስ። ክቡራትን ክቡራን ሰማዕትና፣ ሎሚ ናይ መወዳእታ ክፋል እዩ። ምስ ንስዉእ ኮሎኔል ሚኪኤል ፍስሐ ኣቦ ተበላሓትነትን መሃዝነትን ብዝብል ኣርእስቲ፣ ንመዘከርታ ኩሎም ሕሉፋት ጀጋኑናን ውክልና ብምውሳድ ዝገበርናዮ ትሕዝቶ፣ ሜጀር ፋየር እውን ኣብ ቀጥታዊ መስመር ኣትዩ ኣሎ ሕጂ። ሃሎ ፋየር። ሄሎ፣ ሄሎ። ሕጂ ንጹር ኣሎ። ክትቅጽል ትኽእል ኢኻ። ሕራይ፣ ኣነ እንታይ ክብል ደልየ መስለካ የሎ? እወ። እዚ ክካየድ ጸኒሐ ቀዳምነት እንዳ ዜና ክብሪ ሃብኩም። ንዓኻ እውን፣ ኣብዚ ናይ መደምደምታ ናይ ኮሎኔል ስዉእ ሚካኤል ፍስሃ ኣመልኪተ ክዛረብ እንተኾይነ፣ ስዉእ ኮሎኔል ሚካኤል ፍስሃ ኣቦ መሃዝን ተበላሓትን ኣመልኪተ፣ እቲ ሓቀኛ ዝኾነ ኩሉ ዘበለ ታሪኽ ህይወቱ፣ ነቲ ብኣካል ባዕሉ ዝወዓሎ ውዕሎታት ናይዛ ክውንቲ ኮይና ዘላ ሃገርና ኤርትራ፣ እታ ንፈትዋ ነፍቅራን፣ ከም ኩሎም ስዉኣት ሓርበኛታት፣ ከም ኩሎም ብጾቱ ስዉኣት ሓርበኛታት ኤርትራውያን፣ ንስዉእ ሚካኤል ከም መወከሲ ሳምፕል ወይ ፕሮፎርማ ብምውሳድ፣ ነቲ ዝነበረ ሃረርትኡ ናብ ወለዶታት መን ክትርኾ፣ መን እዩ ፊልም ክሰርሖ ዝብለኒ ዝነበረ፣ ኣብ ግንባር ዓዲ ሓውሻ፣ ግንባር ዓደምደማት፣ ኣብ ቁልቁል ስላዕ ዳዕሮ፣ ቁልቁል ስላዕ ዳዕሮ ማለት ከም ታሪኽ ሰለስተ ማከይን ኣመራሪሕኻ ንሓንቲ ታንኪ ሞተርኣ ዘይትኸይድ እሞ ሲንጎሎ እግራ ጎቲትካ ከተውርዳ ተኣምራት እዩ። ኣብዚ ተኣምራት እዚ፣ ለይቲ ሰዓት 1 ይኸውን እሞ ኬለ፣ ዝክር ንድሕሪት ክምለስ እሞ ገሬ የብለኒ፣ ገሬ የብለኒ። ፋየር ትብል ኣይወፀት ነይራ እታ ሳጓ፣ ገሬ የብለኒ። ኣቤት ብዓዱ ኦፔል ዘዊሮም፣ ኦፔል ጠውዮም ኣብ ሲነማ ይረኣዩ። ሲነማ ክረአ ዝግብኦ እዚ ፍጻሜታት እዚ ይብለኒ እሞ ኣነ ኸዓ ኣምላኽ ክበጽሖ ኢልና በጺሕናዮ ኸዓ። ደሓን እንታይ እሞ ሎሚ ኬለ ሲነማ ክወጽእ እንድዩ፣ ክዝንቶ እንድዩ ይብሎ። መን ከዘንትዎ ይብለኒ፣ እንዳ ዜና እየ ዝብሎ። እዛ ቃል እዚኣ ክሳብ ሕጂ ኣብ ሓንጎለይ ስለ ትኣቱ፣ ሚካኤል ድማ ታሪኹ ክትርኽ ከምቲ ደቁ ዝበልዎ ከይተረኸ፣ ስለ ዝጠለመቶ እታ ዓራቱ፣ እዚ ኩሉ ፍጻሜታት፣ እዚ ኩሉ ሃገረ ኤርትራ ምንዮቱን ካልእን፣ መቸም፣ ናይ ኣምላኽ ነገር እዩ። እታ መዓልቱ ኮይና ኣኺላ ከይዱ ሓሊፉ። ስለ ዝሓለፈ ኣነ ኸዓ፣ ኣነስ መን ኣሎ፣ መን ኣለኹ ኢሉኒ እዩ፣ ከምኡ መን ኣለኹ ኢሉኒ እዩ ካብ ምባል ዝተበገስክዎ ናይ ንቃር ቁልዒ ትኸውን ኢለ፣ ንሚካኤለ ክትርኽ ከለኹ ንሕልምታቱ፣ ምንዮቱ፣ ነቲ ከም ህሉው ኮይኑ ክትርኸሉ፣ ከም ህሉው ኮይነ ኩሎም ብጾቱ መሳርሕቱን ዝሃቡኒ ውዕለታት ታሪኽ ደገፍ እናኣመስገንክዎም፣ እዋ። ብዓቢኡ ኸዓ ንኣምላኽ የመስግኖ፣ ምስጋና ይብጽሓዮ ኢለ። ኣነ ህሉው ኮይነ ነዚ ናይ ሚካኤለ፣ ነዚ ናይ ሃገር፣ ቁሩብ፣ ንቃር ቁልዒ ኢለ ዝበገስክዎ ክብል ከለኹ፣ ንወለዶታት ዘለዉ ደቅና፣ ደቂ ደቅና ክንዮኦምን ከኣ በዚ ኣጋጣሚ ታሪኻት ክስነዱን ንቡራት ክኾኑን መልእኽተይ የተሓላልፍ። ንምጥቕላሉ ከኣ ንበዓልቲ ቤቱን ንደቁን ንምሉኣት ስድራ ቤቱን ከም ምሉእ ጥዕና፣ ምሉእ ጥዕና ይምነየሎም። ብዓቢኡ ከኣ ንክቡር ፕሬዚደንት ሃገረ ኤርትራ ምሉእ ጥዕና ምስ ኩሎም መሳርሕቱን ንምሉእ ህዝቢ ኤርትራ ከምኡ ድማ ንእንዳ ዜና የናስ ንዓኻ ከኣ በዚ ኣጋጣሚ ኣጆኻ ኣይትሕመቕ። ንታሪኽ ኤረትራ በርብሮ ፈትሾ ክብለካ ይደፍር። ጥዕና ከኣ ይሃብካ። ዓወት ንሓፋሽ፣ ዓወት ንሓፋሽ፣ ዓወት ንሓፋሽ። ጽቡቕ፣ ጽቡቕ፣ ጽቡቕ። ፋየር፣ ኣብ መዛዘሚ እውን መጠቓለሊ ክትገብር ኢኻ፣ ንጽበየካ ኢና። ሰማዕቲ እውን ኣትውና ኣለዉ። ግን ኣብ መስመር እንከለኻ፣ ክቡራትን ክቡራንን ሰማዕትና፣ ሜጀር ፋየር ብዘይካቲ ንዕኡ፣ ንዝኽሪ ጀጋኑና ዘይከውን ኣይኩን ኢሉ ብዘይተጉላባነት ክህበና ዝቐንየ ሓበሬታ ሎሚ ጽባሕ እውን ከይበለ፣ ከምቲ ብገለገለ ሰባት ዘጋጥመና ዝኾነ ሓበሬታ፣ ዓቢ ሓበሬታ ክንውከሶም ምስ እንደሊ፣ ብሎሚ ብጽባሕ፣ ብሎሚ ብጽባሕ ምግባር ዘይተርፍ እቲ ነገር ቁሩብ የጓትትዎ እዮም። ገለገለ እዮም፣ ውሑዳት እዮም። ዝበዝሑ ግን ከም በዓል ፋየር ዝኣመሰሉ ብዘይተጉላባነት ንቅያ ጀጋኑና ዘይኮነ ኣይኹን ኢሎም ንዝህቡና ዘለዉ ሓበሬታ ካብ ፋየር ጀሚርና ንኹሎም እቶም ወለንታውያን ኣዚና ኢና ነመስግን። በዚ ኣጋጣሚ ፋየር ናቱ ጥራሕ ዘይኮነ ወለንታ ገይሩ፣ ኣብቲ ዝተወሳኺ ሓበሬታ ተሓትዎ ካብ እከለ እከለ ይሕሸኩም፣ ካብ ክስቶ ንክስቶ ተተወከስኩም ይሓይሽ ኢሉ ነዞም ከነእትዎም ዝቐንና መንጎ መንጎ ኣጋይሽ ንምክኤል ፍስሃየ ዝፈልጡ መቃልስቱ ተጋደልቲ እሱ እውን ክሕብረና ቀንዩ። ንኣብነት በዓል ተኸስተ መርሓኖ፣ ኣብርሃም በርሀ፣ ሃይለ ካሕሳይ፣ ማርቆስ ወዲ ኣርባዕተ ኣስመራ፣ በረኸት ፈንጂ፣ ዘርኣብሩኽ መሓመድ፣ ንጉሰ ግርማይ፣ ገብራይ ዘርአ፣ ሰመረ ሃይለ፣ እንዳፊኖ ዘሎ ተኽለ ህንጻ ቦዲ፣ መርሓኖ ገብሩ፣ ረድእ ወዲ ስኞራ፣ ሚርያም ጓል ኣርባዕተ፣ ካልኦት ብዙሓት እቶም ክኣትዉ ዝቐነዩ ጋሽ ብመሪሕነት ፋየር እናተወከስናን እናተመራሕናን ኢና ክንረኽቦም ቀንዮም። እሶም ካብ እከለ እከለ ሕሸኩም ዝያዳ ክገልጽ ዝኽእል ንሱ እዩ እናበለ፣ ንሱ እዩ ዝያዳ ዝፈልጦ ንሚካኤል ፍስሃየ እናበለ፣ በዚ እውን ደጊምና ነመስግኖ። በቲ መሪሕ ምዃኑ እውን፣ በቲ ንዕኡ እሱ ዝገለጾ ጥራሕ ዘይኮነ፣ መሪሕ ኮይኑ እውን ሰባት ክህበና ብምቕናዩ ደጊምና ነመስግን። ኣቐዲማ ግን ትምኒት ዝሓተተታ ነይራ ዋርሳይ እያ። ፋየር ትብል ድሕረ ባይታኻ ንስምካ እውን ተኪኣ ዘላ ብኸመይ እያ መጺኣ ኢልና ንሎሚ እውን ተዳሊናላ ነይርና ክትገልጻ ከተብርሃሎም ምዃኖም ንሰማዕትና። ንሳ እውን ኣጋጣሚ ኣብ ሓደ ሓሳብ ግዲ ጸኒሕና ሓቲታ ኣላ እሞ ናብታ ፋየር ክንኣቱ መበገሲኣ ከመይ እያ? ክሳብ ሕጂ እውን ወካሊት ስምካ ኮይና ትቕጽል ዘላ እያ። መብርሂኻ ክትቅጽል። ሕራይ ኤልያስ፣ በዚ ኣጋጣሚ ናይ ሚካኤል ስዉእ ኣቦ መሃዝን ተወፋይነትን ሙሉእ ሰነድ ናይ 15፣ ናይ 25 ክፋል ጋዜጣ ተዳልዩ ከም ዘሎ በዚ ኣጋጣሚ እናዘኻኸርኩ ንሰማዕቲ፣ ናተይ እውን ካብኡ ብዘይሰንፍ ካብ ህፃነት ክሳብ ናፅነት ብተዛማዲ 25 ክፋል ኣዳልየ ስለ ዘለኹ፣ እታ ፋየር ትብል ከም ኣርእስቲ ክገልፃ እንተኮይና ግን እዛ ጓል ዋላ ቴሌፎነይ እንተ ትህባ እሞኒ ኣብቲ ዘለኹ ቦታ መፅያ ክህባ፣ ከተንብባ። ምክንያቱ እዛ ሳጓ እዚኣ ነብሳ ዝኸኣለት ምስ ሻድሻይ ወራር ዝተኣሳሰር ሓያል ታሪኻዊ ፍጻሜታት ዝኣሰረት ስለ ዝኾነት እታ ሳጓ ጽሕፍቲ ክህባ በዚ ኣጋጣሚ ግን ትንክፍ ከብለላ ከኣ፣ ፋየር ማለት ሓዊ እዩ። ኣነ ግን ፋየር ኣይኮንኩን። ውዑይ ይብሉኒ እዮም። ሆት ከኣ ምበሉኒ። ኣነ ግን እንታይ ቀይረ ኣለኹ በዚ ኣጋጣሚ ክትፈልጣ፣ ዋተር ዶ ፋየር ትብል ኣርእስቲ ጽሒፈ ሓንቲ ዓምዲ ኣውጺአ ኣብ ጋዜጣ ኣላ። ምስቲ ናይ በዓል ሚካኤለ ግዜ ቅድሚ ሚካኤለ ምግላጸይ ፋየር ዶ ዋተር ትብል ኣርእስቲ ገይረ ሓንቲ ዓምዲ ወጺኣ ነይራ፣ ወዲ ሃገ ዘውጽኣ። እታ ፋየር ግን ኣበይ እያ ወጺኣ ንዝብል ኣርእስቲ ኣብ ደንቦቤት እያ። ኣብ ቤት ትምህርቲ ካድር ምስ ከድና፣ ኣብ ቤት ትምህርቲ ካድር ምስ ከድና ኣብ ደንቦቤታ ትወጽእ ሳጓ ድማ ከም ዝኾነ እዩ ዝለግበካ። ዋላ ተቃውሞ ተገድካ ኣሎ ከማን መይሱ ክሳይ ዝገብረካ፣ ግን ሳጓ ከም ወዝቢ እዩ። ኣነ ሕጂ እታ ፋየር ትብል ከም ኣምር ኣብ ናይ ድፋዕ ጥቕጥቕ ናይ ደንቦቤት ሓንቲ ኦራል ናይ ጸላኢ ትመጽእ ነይራ እሞኒ፣ እታ ጸላኢ ዝውዕለላ ቦታ ኣብኣ ማይ ክትህቦም ኣብ ትንቀሳቐሰሉ ዝነበረት ኣለዉ ጦርና፣ ናይ መድፈዓጂ ቢተን ነይረ፣ ምስ በዓል ተሪር፣ ንጉሰ ተሪር ዝበሃል ኣሎ ብኣካል። ሕጂ ነታ መውዓይት ኣነጻጺሩ ቢተን ንጉሰ ተሪር ነታ ድፋዕ ልክዕ ተንሽን ገይሩ ይሃርማ እሞ፣ እታ መሬት ሓዊ ትኸውን። ሕጂ ኣነ ካብ ስምዒት ዝኣክል ፋየር፣ ፋየር ኮይና መሬት እያ ትብል ቃል ብቓላ ነታ ሳጓ። እዛ ፋየር ትብል ነጥቢ ፈጺማ ካብ ነብሰይ ኣይኮንዋን፣ ኩላና ፋየር፣ ፋየር ኮይና ኢልና፣ ብወዝቢ እዛ ሳጓ ብከምዚኣ ትለግብ። ትምህርቲ ካድር ሻድሻይ ወራር ወዲና ናብ ትምህርቲ ምስ መለስና ከዓ እቲ ሰራዊት ኩሉ ፋየር እዩ ነይሩ። ምሸት ምሸት ንስዕስዕ ድሕሪ ትምህርቲ ሓውና ኣጉድ ዳርጋ ፋየር ኮይኑ ልዕሊ ዝኾነ ግን ስፖርት ይፈቱ ነይረ። ኣብ ናቕፋ ክፃወት ከለኹ ደቂ ኣሃዱና ኣብ ናቕፋ ይመፁ እሞ ኩዕሶ ክፃወት ምስ ረኣዩኒ ውይ ፋየር ወዲ ኣሃዱና ኢሎም ኣብኣ ምስ ኣባርዕዋ ኩላ ንፋየር ትብከል፣ ፋየር ፋየር ትኸውን። ናይ ፋየር ግን ነፍሳ ዝኸኣለት ምስኡ ዝኸይድ ኩነታት ዝሓለፍናዮ ዝነበረ ተመክሮና ካብ ሱዳን ምስ መጣና ዝነበረና ድኻም ዝነበረና ናይ ብሓቂ ሃለኽለኽ ናይ ተመክሮ ናይቲ ጉዕዞ ናይ እግሪ ዘለዎን ተሓዋወሰን ብዙሓት ብፆት እውን ትትንክፍ ስለ ዝኾነት ሓንቲ ዓምዲ ኣውፅአያ ኣለኹ። እዚኣ ደዊላ መፅያ ክህባ ዋላ ብስርሐይ ሓቢርካ ክህባ እየ። እታ ቃል ብቃላ ግን ፋየር እሳ ጥራሕ ግን ኣይኮነትን። ንዓይ ከም ሓዊ ከም ተቓፃላይ ከም ውዑይ እዮም ዝገልፁኒ። ኣነ ግን በዚ ኣጋጣሚ የናስ ፋየር ዋተር እዩ፣ ዋተር እየ ተበልኩኻ ብደይ ምግናን። ምክንያቱ ስርሐይ 100 ግዜ ዓቂነ ከይተጣዓስኩ ዝሰርሖ ስራሕ ደኣ እምበሪ ፋየር ኮይነ ሓዊ ኮይነ እንተዝኸውን ወላ ኣብዚ ቃኘው ተንኪፍዎ ዝነበረ ኣባልና ኣብዚ ናይ ቃኘው ዘሎ ረካመታት ክእክቦ ከለኹ ሓደ ሰብ ኣብኣ ሸታሕ ኢሉ እንተዝወድቀኒ ነይሩ የናስ ኦይ እዛ ፋየር እንድዩ እዛ ውዑይ እንድዩ እንበሉ እምበር ከም ዝኾነ ክስተት ከም ዝኾነ ኣጋጣሚ ዝወድቕ ሸታሕ ኢሉ ዝወድቕ ኮይኖም ዝርድእዎ ኣይምሃለውን። እዚኦም ከዓ መን እዮም ተልካኒ ነቲ ሓቅታት ብፅቡቅ ከንፀባርቕዎ ዘይደልዩ። ሕጂ ከዓ እቲ ትረኻ ነቶም ብሓቂ ዝሓቱ ናተይ ኩነት ክፈልጡ ዝደልየ ክርድኡ ኢለ ከዓ ክፈትኑ ኢለ እታ ዘውፃእኽዋ ፅሕፍቲ እሞ ብኣካል ፅሕፍትላ ምስ ናይ ፕሬዚደንት ዝተኣሳሰር ምስ ዝነበረና ብድሆታት ዝተኣሳሰር ሓያል ፅሕፍቲ ኣላ። እሳ ክህባ ክእለ እሳ ከዓ የንብብዋ ጋዜጣ ሓቲቶም ኣብታ ተሓቲማ ስለ ዘላ። በዚ ኣጋጣሚ ግን ነዛ ጓል ዕግበት ክስምዓ ሳጓ ከም ወዝቢ ዝወፅእ ብወዝቢ ለጊብኒ። ፋየር ግን ኣይኮንኩን ኣነ ዋተር እየ፣ ዋተር ኢሉ ክበላ፣ ዋተር እየ ኢሉ ክበላ። ሰማዕካ ኣላ፣ ሰማዕካ። እታ ዓመተ ምህረት ከ መዓስ እያ እታ ንመጀመርያ ዝበለት ዝወፀት? ኣብ ደንቦ ቤት መዓስ እዩ ነይሩ እቲ ዓመተ ምህረት? ኣብ 82። 82 እያ ወፂኣትካ። እወ። ፅቡቅ። እሞ ሕጂ ንሱ ኣብ ኮሎኔል መወዳእታ ድሕሪ ገለ ደቃይቅ ክንምለሰካ እንዲና ክገልፅ ዝቐንየ ትሕዝቶ መዛዘሚ ክትገብረልና ኢኻ። ፅሙቕ ዝበለ ክንምለሰካ ኢና። ሕጂ ሰማዕትና ሓደ ክልተ ከእቱ እየ፣ መስመር እንከለኻ፣ ድሕሪ መስመር ክምለሰካ እየ። ኣነ እኳ እዛ የኑስ እዛ መዝመቑ እዛ ዘንበብኩዋ እንዲያ እዛ ሃብኩኻ መረዳእታ እንዲያ እዛ ሕማቕ ናይታ መደምደምታ። ደሓን ብሓፈሻ ከም መጠቓለሊ ኢኻ ትበና። ደሓን ፀገም የለን። ሕራይ ክንምለሰካ ኢና። ክቡራትን ክቡራን ሰማዕትና፣ ሕጂ ሰማዕቲ ኣብተን ዝተሪፈን ዘለዋ ናይ 5 10 ደቂቕ ክትድውሉ ትኽእሉ ኢኹም። ዝኾነ ተወሳኺ ሓሳባት ፋየር እውን ዝምልሶ ወይ ተወሳኺ ሓሳባት እውን ትብዎ ትደልዩ ኣብዚ ናይ መዛዘሚ ትሕዝቶ ናይ ስዉእ ኮሎኔል ሚካኤል ፍስሃየ ኣቦ ተባላሓትነትን መሃዝነትን ብ126733 ወይ ድማ 127749 ደውሉ። ኣብ መስመር ኣለና። ናቕፋ ስትራቴጂያዊት መፍገር ገሊል ሕዳይ መእተዊ ናብ ኣፍዓበት ዕርዳቱ ጽኑዕ። ክቡራትን ክቡራን ሰማዕትና፣ ካብ ስድራ ቤት ኮሎኔል ሚካኤል ፍስሃየ እውን ንሕና እውን ብቓላትና ክንገልጽ እንተዘይከኣልና ብዛዕባ ንስዉእ ሚካኤል ፍስሃየ ዝኸይድ ዘሎ ታሪኻዊ ዛንታታት ብጽሑፍ መልክዕ እውን ሕጽር ቢልና ንሰማዕቲ ከነብል ኢሎም ዝበጽሓና ሕጽር ዝበለ ጽሑፍ ናይ ስድራ ቤት ሚካኤል ፍስሃየ ናይ በዓልቲ ቤቱን ደቁን እውን ብጽሟቕ ድሕሪ ገለ ደቃይቕ ሒዝናልኩም ክንቀርብ ኢና። ከምዚ እትሮ ሬሳታት ጸላኢ ኣብ ናሮ። ድሮ እውን ኣብ መስመር ዝኣተወ ኣለና። ሃሎ፣ ሃሎ። ሃሎ። መን ክብል? ሃሎ። ሃሎ። ፍስሃየ ይበሃል። ፍስሃየ ኣስገዶም። ፍስሃየ ኣስገዶም። ካበይ ኢኻ ፍስሃየ? ካብ ኣስመራ እዩ፣ ካብ ኣስመራ። ጽቡቕ፣ ጽቡቕ ፍስሃየ። ቀጽል እሞ። ዮናስ፣ ኣነ ከመስግነካ እየ። ብዛዕባ ሚካኤል ፍስሃየ ይከታተሎ ጸኒሐ እንድየ። እወ። ታሪኽ ሚካኤል ፍስሃየ ከኣኒ ብጣዕሚ ብዘይ ተረፍ ብዘይ ጎደሎ ኣምጺእኻዮ ኣለኻ። እቲ ዓቢ ኣድናቖተይ ግን ናባኻ እዩ ብዝበለጸ። ኣነ ንዓኻ ዮናስ ኢለ ክጽውዓካ ደይኮነስ፣ እንጂ ታሪኽ መዝገብ ኢለ እንተጸዋዕኩኻ እውን ኣይውሕደካን። እወ። ታሪኽ መዝገብ ኢኻ ኸኣ ናይ ብሓቂ። ኣብ ህይወተይ ስኒ ኣነ ኣብ ሰውራ እየ ዓብየ። እወ። ገለ ቁሩብ ናይ ሚካኤል ፍስሃየ እውን እፈልጥ፣ ማለትሲ ጥልቕ ኢለ ምስኡ ዘዘይኮንኩስ በቲ እሱ ዝገብሮ ነበረ ምንቅስቓሳት ኣነ ዝበዝሕ ህይወተይ ኣብ ተዋጋኢ ሰራዊት እዩ። ግን ኣብ ሜዳ ከሎ እውን ካብቶም ኣለዉ ዝበሃሉ ቴክኒሻናት ጉኑን ኣብ ኩሉ መስርሓት፣ ኣብ ናይ ኮንጎ ማሽን ድዩ? ኣነ ሓንቲ ታሪኽ ዝፈልጣ ኣላ። እወ። ናይ ኣሜሪካ ጉሩ ትበሃል መኪና፣ መልዓሊት ሓንቲ መኪና ንሳ ነይራ ኣብ ሜዳ፣ ምናልባሽ ፋየር ፈልጣ እዩ። ኣብርሃም ሓጎም ዝበሃል ሒዛ ነይሩ። እታ ማኪና እቲኣ ኣሸጊራቶም ነይራ። እቲ ፍሬኖ ናታ ብዘይቲ ስለ ዝሰርሕ፣ ኣቑሑታ ከኣ ስለ ዘይርከብ ዝነበረ ተሸግር ነይራ። እወ። ሓንቲ ንሳ እያ ከኣ እታ ሜን ዓይኒ ናይቲ ውድብ ዝነበረት፣ ዝጠደፈት መኻይን ካብ ጸድፊ እንጠልጢላ ተውጽእ። ግን ሚካኤል ፍስሃየ፣ ኣነ እዛ ታሪኽ እዚኣ ጽቡቕ ገይረ ፈልጦ። እዛ ማኪና እዚኣ ኮምፕሊት ቀይርዋ፣ ብንፋስ ከም ዝሰርሕ ኩሉ ፍሬኖታታ። እወ። እዚ ምህዞ ናይ ተፈጥሮ ተውህቦ ኣለዎ፣ እዚ ሰብ እዚ ነይርዎ ኸኣ። ግን ኣብዚኣ እንታይ እየ ክብል ዝደሊ፣ ከምዚ ዓይነት ታሪኽ ዘለዎም ሰባት ኣበይ እሞ፣ ዝሓለፈ ግዜ ፋየር እንታይ እዩ ዝብል ነበረ? መሊቑና ኢልዎ እንድዩ፣ መሊቑ እዩ። እዋ። ሚካኤል ፍስሃየ። ብሓቂ ከኣ መሊቑ እዩ፣ መሊቑ እዩ ነዛ ሃገር። ብህይወት ከሎ እዚ ታሪኽ እዚ እንከሎ ተተንቲኑ ነይሩ እንተዝኸውን፣ ክሳብ ክንደይ ከ ንዕኡ ኩሉ ውጽኢት ናይ ስርሑ መሐጎሶ። ሕጂ እውን ነዞም ተሪፎም ዘለዉ በርብሮ፣ እቲ ታሪኽ መዝገብ ኢኻ ክብለካ ዝኸኣልኩ ከኣኒ፣ ታሪኽ ከምዚ ገይሩ ዝትንትን ክሳብ ሕጂ እውን ኣይረኣኹን ኣነ። ታሪኽ ሰውራ ከኣኒ ገና ኣይተተንከፈን ዘሎ፣ ኣይተተንከፈን። ንሱ እዩ ከኣ እቲ ዝሕዝነና ዘሎ፣ ምኽንያቱ ኩሉ ነቲ ታሪኽ ሒዝዎ ይኸይድ ኣሎ። ስለዚ ከምዚ ምግባርካ ንስኻ፣ ኣነ ንዓኻ ዮናስ ካብ ዝብለካ፣ መዝገብ ታሪኽ እንተዝብለካ ከማን ይጥዕመኒ። ምኽንያቱ ከምዚ ዓይነት ውሽጢ ኣትዩ ዝምርምር ሰብ ኣይተረኽበን። እታ ሓንቲ ሓደራ ክብለካ ዝኽእል ሕጂ እውን ኣብ ኩሉ መዓስከር ስንኩላንና ዘለዉ፣ ነዚኦም እውን እናኣተኻ እንተበርበርካዮም ጽቡቕ እዩ። ዘለዉ ገዳይም ተጋደልቲ እውን እናሓተትካ እንተበርበርካ እቲ ታሪኽ፣ ፕሊስ፣ ከምዚ ሒዝካዮ ዘለኻ ቀጽሎ፣ ቀጽሎ። ምኽንያቱ ሙሉእ ህዝቢ ካብ ንእሽተይ ክሳብ ዓቢ፣ ግደፍ በቲ ቃልሲ ዝመጸስ፣ እዛ ሕጂ ጓል 17 ዓመት ትብላ ዝጸናሕካ ቆልዓ እውን ክትሓቶ ዝጸንሐት ሕቶ ቀሊል ኣይኮነን። እዋ። እዚኣሲ ሓዳሽ ወለዶ እያ። ኣብ ከምዚ ዓይነት ጥልቕ ኢላ ኣድሂባ ነዚ ጉዳይ እዚ ተኸታቲላ ከምኡ ዓይነት ክትዛረብ ከላ ኣነ ብጣዕሚ ልበይ ተንኪፍኒ። ናይ ብሓቂ። ስለዚስ ፕሊስ ዮናስ፣ ሕጂ እውን ኣሎ ገና ኣይተተንከፈን። ብፍላይ ኣብዚ መዓስከር ስንኩላንና እውን እንዳኣተኻ በርብሮ ክብለካ ይደሊ። ኣዚና ኢና ነመስግን ፍስሃየ። Thank you። ሕራይ። ኤሪትራዊት የማን ደጀና መበገሲት እያ ናብ ኩሉ ኩርናዓት ሃገርና። ካብቲ 70ታት ምውላድ ናይ ውድብና እግሪ ከይተኸለት ኣብ ዕሸላ ገና ደጀና ሳሕል። ሓበን ሰውራ መሰረት መጻኢት ኤሪትራ። ጎላጉል ስንጭሮ ኣኻውሕ ጎቦታት ጸላኢ ዘይደፍሮ ሩባ ምስ ቁርባታት ፍቕረ ናይ ጻዕሪ ጽርግያታት መራኸቢ ናብ ኩሉ ግንባራት። ንዕዳታት ቀጣን ጋራጅና ናይ ዓገት መደበር ዕቑባት ስንጭሮ ናይ ደብዓት ዘቐርቀጠ ዛግረ በላሕቲ ኣኽራናት ስዔሮ ብሌቓት ሰረት ትምህርትታት ታሪኻዊት ምንጪ ዜና መዋፈሪት ኩሉ ንጥፈታትና። ጉሬቶ ኣልጌን ወድጋን ቀይሕ መሬት ማሕሚመት ፈልከት ሩባ ቀብሪ ዋእት ዒላ ጻዕዳ ጸግሕ ታባታት ናይ ሽግለት ስትራተጂ ዓራት ሜዳ ናይ ሓሊበት ኣብ መስርሕ ቃልሲ። ናይ ታሪኽ ስፍራ ድፋዓት ገረግር ኣስመራ። ክቡራትን ክቡራንን ሰማዕትና፣ ሕጂ ድማ ተጋዳላይ ተኽለ ህንጻ ቦዲ ኣብ ቀጥታዊ መስመር ኣትዩ ኣሎ። ተጋዳላይ ተኽለ ህንጻ ቦዲ ማለት እዩ። ቅድሚ ሕጂ እውን ትከታተልዎ ነይርኩም፣ ካብ ራሻ ናብ ጣሻ ብዝብል ጽሑፍ እውን ተዳልዩሉ ዝነበረ እዩ። ንሚካኤል ፍስሃየ እውን፣ ካብቶም ብደቂቕ ዝፈልጥዎ፣ ብፍላይ ካብ ድሕሪ ናጽነት እውን ብቐረባ ርሕቀት ካብ ዝሰርሑ ዝነበሩ፣ ኣብ ናይ ዕድጊ ዝነበረ ኦራላት እውን ክሳብ ደገ ከይዶም ብሓባር ብምይይጥ፣ ዝገበርዎ ነገር ነይሩ። ግን ኣብዚ ናይ ሎሚ ትሕዝቶና ብሕጽር ዝበለ፣ ክጠቕሰልና፣ ኣብ ካልእ እዋን ብፍሉይ መደብ እውን፣ ምስ ቦዲ ክንሕዝ ኢና፣ እዚ ድሕሪ ገለ ግዜያት ማለት እዩ። ስለዚ ሕጂ ቦዲ ኣብ ቀጥታ መስመር ኣሎ። ሃሎ ቦዲ። ሃሎ፣ ከመይ ውዒልኩም? ከመይ ቀኒኻ? ከመይ ኣለኻ? ደሓን፣ ጽቡቕ። ኣራይ። እሞ ኣብዚ ናይ ሎሚ ብተኸታታሊ ሸሞንተ ክፋላት ከይዱ ኣሎ፣ ናይ መወዳእታ ክፋል እያ ሎሚ። ብዛዕባ ሚካኤል ፍስሃየ ብዝተጸምቁ እንታይ ትብለና? ኣብ ቀጻሊ ግን ክንራኸበካ ኢና ድሕሪ ገለ ሚካኤል ግዜ። ፍስሃየ እኳ ኣነ እዚኣ ሓጻር ግዜ ኮይና በዛ ኣነ ዝሪኣ ዘለኹ፣ ሚካኤል ፍስሃየ ብዙሕ ድማ ምሳይ ሰሪሑ፣ እወ። ብዙሕ ድማ ኣለዎ ነገር። ሕጂ ካብተን ናይ ሜዳ ዝዝክረን ግን ሓንቲ ሕጽር ሕጽር ኣቢለ ክነግር፣ ናይ ማጅሩስ ነይረናና ኣብ ሜዳ። ትሽዓተን 10 ዝኾና ማጅሩስ። እዘን ማጅሩስ እዚኣተን እቲ ካሶኒ ናተን ፍሌክሰብል እዩ ነይሩ። ሕጂ እዚ ምስ ረኣዮ ሚካኤለ፣ እዚ ምሳና ኣይከይድን እዩ፣ ንዓይ ኢሉ ንዓይ ይጽውዓኒ ማለት እዩ። እዚኣ ሰኣላ እሞ፣ እንታይ ሽሙ፣ ሬንፎርሶ ክንገብሮ ኢና ይበለኒ። ሕጂ ኣራ ኢለ ስኢለ ምስ ሃብክዎ፣ ኖ፣ ከምዚ ኢኻ ትገብሮ ኢሉ ባዕሉ ኣብዚ፣ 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 ኣብዚ ከም ዝገበረሉ ኢሉኒ። እዋ። በተን ቦታ፣ በተን እሱ ዝበለኒ ቦታታት ድማ ኣነ እሰን ገይረ ሂበዮ። ንዐን ሒዝወን ካርቱም ከይዱ። ካብ ካርቱም ነቲ ሰብኣይ ሒዝዎ ምስ መጸ፣ ነቲ ጀርመናዊ ሒዝዎ መጺኡ፣ ካብ ካርቱም ሜዳ ሒዝዎ መጺኡ፣ ኣብ ስዋኪን፣ ኣብ መራፊት ኢልዎ፣ "እዚኣ ሰሪሓ ክትከይድ እያ፣ ምስ ረኣኻያ ሽዑ እተን ካልኦት ትገብረለን" ኢልዎ። ሕጂ ከይዱ እታ ሓንትን እታ ፍሌክሰብል ዝኾነትን እታ ሚካኤል ፍስሃየ ዲዛይን ዝገበራን ኣነ ስኢለ ዝሰደድክዋን ክልቲኤን ማኪና ኣበጊስወን ማለት እዩ። እታ ሓንቲ ብትኽትኽ ኢላ፣ እታ ሚካኤል ዲዛይን ዝገበራ ግን ብዘይኮነ ትኽ ኢላ መጺኣ። ብትኽታኽ ይብላ ገለ ይብላ። እቲ ጀርመናዊ እንታይ ኢሉ? "ንሕና ድሕሪ ሕጂ ንሳልሳይ ዓለም በዚ ዲዛይን ኢና ንሰርሕ። እዚ ዝበለጸ ዲዛይን እዚ ናቱ" ኢሉ ብኣጽዲቑ። ኣነ እዚኣ ሓንቲ ናሹ ሚካኤል ዝገበራ ይፈልጣ ማለት እዩ። ካብታ ሚካኤል ዝተማህራ ቅድስ ብኣ ተወኪሉ። እወ፣ ካብቲ ዝገበራ እሱ ዲዛይን ገይሩ። ኣነ፣ እወ። ኣነ ስኢለ ጥራሕ፣ "እዚ ግበር፣ እዚ ግበር፣ እዚ ግበር" ኢለኒ። ኣብተን ቦታታት እቲኣተን ሬንፎርስ ገይረሉ ማለት እዩ። ዝገርም እዩ። ኣነ ዝበሉ ንዐን ሒዝወን ከይዱ፣ ብአን መሰረት ድማ ተሰሪሐን፣ ኩለን እተን መካይን ከኣ ብኡ መሰረት ተላሒመን፣ ብድሕሪኡ ከማን ናብ ካልእ ዓለም ዝሰድዎም መካይን ብኸምኡ እየን ዝሰርሕወን ዘለዉ፣ ታሽው የብሉ። ካልእ ምሳይ ኣብዚ ፋብሪካ፣ ሚካኤል ፍስሃየ ዝሰርሖ ነገራት ብዙሕ ነገር ኣሎ። ኣነ ሕጂ ምስ ግዜ ናታ ኣይኣኽለኩም ካውን፣ እወ። ምስቲ ፋብሪካ ነዚ ኤሪሶ ክብገስ ከሎ ከመይ ኢሉ ተበጊሱ፣ እንታይ ገይሩ ሚካኤል ፍስሃየ፣ ከመይ ዓይነት ታሽው ቢሉ ብዙሕ ታሪኽ ኣለዎ። እሱ ጥራሕ ኣይኮነን፣ ዋላ ክብገስ ከሎ እዚ ፋብሪካ ሚካኤለ ዩኒክ ፋብሪካ እያ። እዛ ፋብሪካ እዚኣ ኣብ ዓለም ከምዚኣ ፋብሪካ እዚኣ የለን። ዩኒክ ፋብሪካ እያ። ናቱ ሓሳብ፣ ናቱ ዲዛይን፣ ብዙሕ ነገር ኣሎ። ስለዚ ምናልባት ኣብ ካልእ ግዜ፣ እንድሕር ዕድል ረኺብና ኣብኡ ክነብር። ብዛዕባ ናይ ዕድጊ ገለ ዝበልካዮ እውን፣ ናይ ዕድጊ ዝበልካዮ እወ፣ እውን እተን ኦራላት ብሓደ ክትገዝእወን እተን ከይድኩም። ኦራላት ገለ በለ ዝገበርናዮ ናቱ እውን ኣሎ። ሚካኤል ፍስሃየ ካብ 55,000 ዩሮ ወይ ዶላር ናብ 35,000 ዶላር ኣውሪድዎም እዩ። እንታይ ሽሙ፣ ናይ ባርጌን ናይ ምግባር ተኻቲዑ እዚ ግበር፣ ከምዚ እዩ፣ ከምዚ እንዳበለ ናይ ምግባር ተኽእሎኦ ላዕሊ እዩ። እዚ ባርጌን ክትብል ዋጋ ዕዳጋ ውርርድ ማለት እዩ። ደሓር ይነግሮም እዩ። ቴክኒካሊ ከምዚ እኮ እዩ፣ እዚ ከምዚ እኮ እዩ እንዳበለ ናይ ካልእ ኣብነት እንዳምፀአ ኣፎም ከም ዝዓጽዩ ዝገብር ሚካኤል ፍስሃየ፣ ከም ዝብለካ ዘለኹ እዘን መካይን እዚኣተን ክነምፀን ኮልና እዘን ኦራል ታሕቲ እዩ ዝቢጥወን ባይታ፣ ባይታ እዩ ዝቢጥወን ዋጋታተን። ነቶም ባይታ ጸዓዱ። ዝቢጡ ኣብ ኣምፅእዎ እዩ። ስለዚ ንሚካኤለ ብዙሕ ነገር ኣሎ ዝብሎ፣ ክብሎ ዝደሊ፣ ግን ምናልባት ናይ ግዜ ጉዳይ እንታይ ሽውት ከይብለኩም እምበር፣ ኣሎ ብዛዕባ ናይ ባሌስትራዮ ዝገበሮ ሞዲፊኬሽን ዝገበሮ ኣሎ፣ ብዛዕባ ናይ ቤንዚና ናይ ኡራል መካይን ቤንዚን ንቀየርናለን ናታተን ሞዲፋይ ዝገበሮ ኣሎ። እዘን ማርኮ ፖሎ ዝበሃላ መካይን ከማን ኣብዚ ማርሴዲስ ኣብ መጽኤን ዝነበራ መጀመርያ ክመጻ ከለዋ እንታይ ክግበር ከም ዘለዎ ዝገበሮ ኣሎ። እዋ። ብዛዕባ እዘን ታክሲታት ኣሎ፣ ቢጫ ታክሲ ዝመጻ እውን ናተተን ኣሎ። ስለዚ እዚ ክብለካ ኣይክእልን እየ። ብዙሕ ነገር ኣሎ። ኣነ በዛ ሓጻር ግዜ ክገልጻ ስለ ዘይክእል ካልእ ግዜ፣ ካልእ መደብ ናይ ሚካኤል ፍስሃየ ክነግረኩም ንኽእል ኢና ማለት እዩ። ጽቡቕ፣ ጽቡቕ፣ ጽቡቕ። ተኽለ ህንጻ ቦዲ፣ ብስም ኩሎም ሰማዕትና ኣዚና ኢና ነመስግነካ። ኣብ ቀጻሊ ምስ ካልእ ፍሉይ ኩርናዕ ታሪኻዊ ሓፈሻዊ ታሪኽ ኣምሲልና፣ ንኩሎም ጀጋኑና ዝውክል፣ ንሚካኤል ፍስሃየ እውን ዝትንክፍ ታሪኽ ኣምጺና ብስፍሓት ንበይንኻ ንውከሰልካ መንገዲ ክንፈጥር ኢና። ንሕጂ ግን ኣዚና ኢና ነመስግነካ። ሕራይ፣ ክብረት ሃበልና። ሕራይ። ካብቲ ሰብዓታት ምውላድ ናይ ወደብና። ክቡራትን ክቡራን ሰማዕትና፣ ተኽለ ህንጻ ቦዲ እዩ ሓበሬትኡ ክህበና ጸኒሑ። ኣብ መዛዘሚ ግን፣ ሰዓት እውን ከይዱ ብለኒ ኣሎ ቴክኒሻና። ስድራ ቤት ፋየር፣ ስድራ ቤት ኮሎኔል ሚካኤል ፍስሃየ ማለት እየ። ነዚ ክኸይድ ዝቐነየ ታሪኻት ብዕምቆት ተኸታቲልናዮ። ብቓላትና ክንገልጽ ተዘይከኣልና ግን ብጽሑፍ መልክዕ ብሕጽር ዝበለ ብኸም ዝስዕብ ንጠቅስ ዝብል ኣሎ። ይስዕብ እቲ ጽሑፍ። ስዉእ ኮሎኔል ሚካኤል ፍስሃየ ኣብ ግዜ ንእስነቱ እንከሎ እዩ ፈታዊ ስራሕን ምህዞን ዝነበረ። ኣብ 1969 ምስ ወይዘሮ ለትንክኤል ተወልደ ምስ ተመርዓወ ድማ እዩ ድሕሪ 6 ዓመታት ኣብ 75 ብሃገራዊ ስምዒት ተደሪኹ ናብ ሰውራ ዝወጸ። በዓልቲ ቤቱ ወይዘሮ ለትንክኤል ኣብ ሎሚ ኮይና ነቲ ሕሉፍ ታሪኽ በዓል ቤታ ተዘንቱ ከላ፣ ንሕና ካብ ደቀምሓረ ብ78 ምስ ተዘለቕና መጀመርያ ናብ ሱዳን፣ ደሓር ድማ ናብ ጀርመን እኳ እንተቐጸልና፣ ኣብ ሱዳን ዝነበርናሉ ግዜ ሚካኤል ናብ ወጻኢ ክሓልፍ ከሎ ወይ ንስዋኪን ክመጽእ ከሎ ጥራይ እዩ ንሓጺር ግዜ ዝእለየና ነይሩ እምበር፣ ብፍጹም እውን ካብ ዝመጸና እውን ኣይነበረን። ሚካኤል ኩሉ ሃሙን ቀልቡን ምስ ውድቡን ሃገሩን ስለ ዝነበረ፣ ሓንቲ መዓልቲ ብዕረፍቲ መጺኡ ምስ ደቁ መኣዲ ተኺሉ እውን ኣይፈልጥን። ባህርያቱ ድማ ልዕለይ እቶም መቃልስቱን ብጾቱን እዮም ዝፈልጥዎን ዝገልጽዎን ትብል በዓልቲ ቤቱ። እንተኾነ ግን ሚካኤል ፍስሃየ ፍቕሪ ስራሕ ዝነበሮ፣ ጻዕራም፣ ምስ ብጾቱ ድማ ብስኒትን ሓልዮትን ዝነብር ፈቃር ተጋዳላይ ነይሩ። ልዕሊ ኩሉ ድማ ብሃገራውነቱ ዝልለ እዩ። ምኽንያቱ ልዕሊ ደቁን ሓዳሩን ሃገሩን ህዝቡን እዩ ኣፍቂሩ ሚካኤል። ደቀይ ኣቦኦም ዝያዳ ድሕሪ ናጽነት እዮም ፈሊጦሞ። ምኽንያቱ ኩሉ ግዜ ሚካኤል ብስራሕ ወይ እግረ መንገዱ ይእለየና ብምንባሩ፣ ደቁ እናጎበዙ ምስ ከዱ፣ ምስኦም ክዘናጋዕ ወይ ክጻወት ክቱር ድሌትን ህርፋንን ስለ ዝሓደሮም፣ ብፍላይ እቲ ኣብ ግዜ ምዝላቕ ዝተወልደ ዓወት ወደይ፣ እንታይ ደኣ ኣቦና፣ ስለምንታይ እዩ ምሳና ከዕርፍን ክጻወትን ዘይክእል? እቶም ካልኦት እውን ካብ 96 ንደሓር ብሓቂ ፍቕሪ ኣቦኦም ስለ ዝሓደሮም፣ ካብ ጀርመን ኣብ ግዜ ዕረፍቲ መጺኦም ምስኡ ይዘናግዑ ከለዉ፣ ዝያዳ ፍቕሪ ወለዲኦም ሓዲርዎም ክብል እኽእል። እቲ ንሱ ዝሰርሖ ስራሕ ድማ ዝያዳ የድንቕዎን ይመሃሩሉን ከም ዝነበሩ ደቃ ወይዘሮ ለተንኪኤል ትገልጽ። ስትራተጂያዊት ሳሕል ደጀና መበገሲ። ምኽንያቱ ሚካኤል ጻዕረኛን ኣቦ ምህዞን ተበላሓትነትን ጥራይ ዘይኮነ፣ ብብጾቱ ስጋዕ ክንደይ ፍቱው፣ ፍቑርን ውፉይን ከም ዝነበረ ድማ በዚ ብጾቱ ክገልጽዎ ዝቐነዩ ክልለ ይከኣል ማለት እዩ። ዓወት ሚካኤል፣ እቲ ኣብ ግዜ ምዝላቕ ዝተወልደ ሕዛል ዝነበረ ዓወት፣ ሎሚ ድማ ደረጃ ኣቦነት ዝበጽሐ፣ ምስ መርዓቱ ነቢያት ተኽለኣብን ህንጻ ጓሉ ኣዝሄልን እናተዘናግዐ ከሎ ኣብ ገዝኡ ረኺብና፣ ብዛዕባ ስዉእ ኣቦኡ ሚካኤል ፍስሃየ ብዝሓተትናዮ ዛንታ፣ ኣነ ዝብሎ ከምቲ ኣደይ ዝበለቶ፣ ኣቦና ልዕሊ ፍቕሪ ሓዳሩ፣ ፍቕሪ ሃገሩን ህዝቡን እዩ ነይርዎ። ንኣብነት፣ ሓደ ቤተሰብ ናብ ገዛኻ እንተመጺኡ፣ ኣደኻ ወይ ኣቦኻ፣ "እዚ ቤተሰብኩም እዩ፣ ተላለይዎ" ኢሎም የላልዩኻ። ኣቦና እውን እንተ፣ እተን ኣብ ዓመት ወይ ፍርቂ ዓመት ክሓልፍ ከሎ እግረ መንገዱ ናባና ዝእለየን ግዜ፣ "እዚ ኣቦኹም እዩ" ኢላ እያ ተላልየና ዝነበረት ኣዴና። ንሕና ግን ከም ኣቦና መጠን ብጣዕሚ ይገርመና ነበረ። ብዙሕ ስለ ቀጻሊ ናባና ስለ ዘይመጽእ፣ ፍቕሪ ኣቦና እውን ኣይጸገብናን። ብሃገራውነቱ ማዕረ ክንድዚ ዕምቆት ዘለዎ ኣቦ ምዃኑ ምስ ፈለጥና ግን እናተሓበንና ንነብር ኣለና። ኣብ ታሪኽ ናይ ቃልሲ እስከ ከንዘክራ፣ ናይ ሃይለ ሰላሴ ትምክሕቲ ቀቢራ፣ መግዛእታዊ ኣርዑት ሓማሺሻ ሰይራ። ክቡራትን ክቡራንን ሰማዕትና፣ ብጽሙቕ ዝበለ ትሕዝቶ ናይ ስድራ ቤት ሚካኤል ፍስሃየ ካብ ዝሃቡና ብጽሑፍ ትሕዝቶ በዚ ዛዚምና ኣሎና። ኣብ መወዳእታ ሚካኤል ፋየር፣ ሜጀር ፋየር መዛዘሚ ክገብረልና ኣብ መስመር ክንእትዎ ኢና። ኣሕጽር ቢሉ ሽዑ ኣብ መጠቓለሊ ክንኣቱ ኢና። ሳሕል ደጀና ዝዓባይ ዕርድና፣ ተመልመል ተሃንጽ ጅግና ሰራዊትና፣ ተሓቁፍ ተዐቀብ ኢደ ሰራሓትና፣ ማንም ዘይደፍራ ሰረት ናይ ሰውራና፣ ሕመረት ውሕስነት ዓወት ሳሕለይ ዋልታ ናይ ጭቁና። ተረባሪብና ኣቱም በዓል ዕደ፣ ዒላ በርዕድ ጸባ ናቕፋ መዓሚደ፣ ሃገር ፍትሒ ዝፈረደ፣ መልእኽቲ ሳተላይትኩም እንታይ ኮን ሰደደ? ደርግን ኣማኸርቱ። ክቡራትን ክቡራን ሰማዕትና ተመሊስናኩም ኣለና። ሕጂ ነዚ ተኸታታሊ ሓበሬታ ክህበና ዝቐነየ ተጋዳላይ ሜጀር ገብረመስቀል ገብረገርግሽ ፋየር መዛዘሚ ብሕጽር ዝበለ ክገብረልና እዩ። ስለዚ ናብ ፋየር ከብለኩም። ሃሎ ፋየር። ሄሎ፣ ሄሎ። ሕራይ እሞ ከም መዛዘሚ ኣብዘን 2 ደቃይቕ እንታይ ትብለና? ሕራይ፣ ከም መዛዘሚ፣ ቅድሚ መዛዘሚ እዛ ሓንቲ ናይ ኦራል እዛ ናይ ጉሩ ዝበላ ዝጠቐሳ ሓቁ እዩ። እታ ጉሩ እቲኣ ዓባይን ናይ ብሓቂ ሞዲፊኬሽን ገብራ ከሎ ኣብ ስዋቲኒ ኢና ገዲፍና ዘልኳ ሓቂ እያ። ዝፈልጣ እየ ጸቢቐ። እሳ እያ እታ ሓያል ጉሩ። ንዓኣ እውን ኣብ ናይ ሓንቲ ተርበርጊ ንክቕይራ ከምዘን ግራዕካን ኣብ ካርቱም ማጅሩስ ዝጸዕዳ እወ። ንክገብረን እናሰርሐና ንሕና ካብ ሱዳን ገዲፍና ከይድና እሞ እቲ ወዲ ዝበላ ሓቂ እዩ። ሓንቲ እያ ናትና ዓባይ ንዓኻ ሞዲፊኬሽን ገይሩ ናይ ንፋስ ናይ ፍሬኖ ኩሉ ኣዳልዩላ እዩ። ክቐስን ስለ ዘሎ ኮነ እታ ዓንተይ ዝሓተታ ሕቶ ክምልሰሉ በለ። እወ። ካልእ ሚካኤለ፣ ስዉእ ሚካኤለ እወ። ኩሎም ጾት ይንኣስ ይዓቢ ገሊጾሞ ስለ ዝኾኑ፣ ሚካኤለ ማለት ከኣ ኩሎም ዝሓለፉ ብጾትና፣ ኩሎም ዝሓለፉ ሓለፍትና መራሕትናን ዝማእከለ ምዃኑ በዚ ኣጋጣሚ ከስምረሉ ይፈቱ። ምኽንያቱ ናይ ሚካኤለ ተደጋጊሙ፣ ተደጋጋሚ ተገሊጹ ስለ ዝኾነ፣ ስለምንታይ ተደጋጊሙ ተገሊጹ? ሓቂ እዩ። ንሕና ደፊእና፣ ኣዝሊቕና፣ ደፊእና፣ ነፍሲ ወከፍ መሬት ኤርትራ እኹል፣ ወላ ካብ ኤርትራ ወጻኢ ክሳብ ኣዲስ ኣበባ፣ ክሳብ ኣዲስ ኣበባ፣ ክሳብ ኩሉ ከባቢና ታሪኽ ዘይብላ፣ ፍጻሜታት ዘይብላ ሰውራ ኤርትራ ዝገበሮ ዳርጋ የለን። እቲ ጎቦታት ኩሉ ጽሒፍካ ከማን ኣይኣክልን እዩ። በዚ ኣጋጣሚ ንሚካኤለ ድማ ብከምዚ ጌርና ብሕልንኡ ክቐስን ኣብታ ጉድጓዱ ከለዉ፣ ከምኡ ከኣ ኩሎም ብጾትና ስዉኣት ክቐስኑ፣ እዞም ኩሎም ክትርኹ ዝጸንሑ፣ ክተሓጋገዙ ዝጸንሑ ከኣ የመስግኖም፣ ጥዕና ይሃቦም። ከም ዝበልኩኻ ከኣ ኣይትተሓለል፣ ታሪኽ ኣይተበርበረን። ክገብር እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣተኣታተናየን ኣብ ባህልና። ኣተኣታተናየን። ኣነ እኳ ኣይሓፍርን እየ ክነግረካ። ግን ኣብ ባህሊ ኤርትራ ኣነ ከምዚ እየ፣ ከምዚ እየ፣ ከምዚ ፈኸራ ስለ ዝመስል፣ እወ። ግን ግሉጽ ከኣ ክኸውን ኣለዎ፣ ሓቀኛ ክኸውን ኣለዎ እምበር፣ ክፍክር ኣለዎ ሰብ። ብዝገበሮ ክፍክር ኣለዎ። ክሰርቕ፣ ክሕሱ፣ ፈሽለኽሎኽ ክብል የብሉን እምበር፣ ብዝገበሮ ክትርኽ ኣለዎ። እዚ ክእለ ኣለዎ። እዚ ባህሊ ጸኒሓና፣ ወጊድና፣ ታሪኽና ንደቅና፣ ንደቂ ደቅና ነሰጋግረሎም ይብል በዚ ኣጋጣሚ። ዓወት ንሓፋሽ። የቐንየልና ተጋዳላይ ገብረመስቀል ገብረገርግሽ ፋየር፣ ንተኸታታሊ ሸውዓተ ክፋላት ንምክኤል ፍስሃየ ኣቦ ጠበል ሓትነትን መሃዝነትን ብዝብል ዘልዓልናዮ ትሕዝቶ ሓበሬታኻ ስለ ዝሃብካና፣ ደጊምና ደጋጊምና ብስም ኩሎም ሰማዕትና፣ ዝከታተሉና ዘለዉ ውሽጢ ሃገርን ወጻእን ብሬድዮን ሳተላይትን ነመስግነካ። ክቡራትን ክቡራን ሰማዕትና፣ ፋየር እውን ብዘይካዚ ሓበሬታኡ ክህበና ዝቐነየ፣ ብሕጂ እውን ናይ ባዕሉ ታሪኽ ዝምልከት እውን ኣብ ንሕትመት ዝበቅዕ የዳሉ ከም ዘሎ እውን ሓቢርና። ፋየር ካብ ንእስነት ክሳብ ናጽነት ብዝብል ፍሉይ ትሕዝቶ ኣዳልዩ ኣብ ቀረባ መጻኢ ናብ ሰማዕቲ ብሕትመት መልክዕ ዝዝርጋሕ ኣዳልዩ ከም ዘሎ እውን ክሕብረና ቀንዩ። በዚ ኣጋጣሚ እዚ ሰማዕትና ደጊምና ነመስግነኩም ስለ ምክትታልኩምን ደዊልኩም ክትሳተፉ ዝቐነኹምን ተወሳኺ ሓበሬታ ክትቡና ዝቐነኹምን። ዝመጽእ ሰሙን ብኻልእ ሓድሽ ትሕዝቶ ኢና ክንራኸብ። ምሳኻትኩም ኣዳላውን ኣቕራብን ዝጸናሕኩ ኣብ ቀጥታዊ መስመር ዮናስ ኣብርሃም ገርኣልፋ እየ። ክሳብ ከምሎም ብሩኽ ቅነ ክቡራትና። ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ኣንበርብቕ ኣብራህ ናቕፋ ስትራተጂያዊት መፍገር ገሊል ሕዳይ መእተዊ ናብ ኣፍዓበት ዕርዳቱ ጽኑዕ። ናይ ጭቁን ዋልታ ኣብ ቃልስና ዘይብሉ መሰታ። ጃህራ ትምክሕታውያን ፈጺሙ ዘይኸብዳ፣ ንዝመጸ ወራር ውሒጣ ናብ ከብዳ። ሕሉፍ ኣብና ከም ዝእክሮ ሬሳታት ጸላኢ ኣብ ናሮ። ኣብ ታሪኽ ናይ ቃልሲ እስከ ኸኣ ንዘክራ፣ ናይ ሃይለ ሰላሴ ትምክሕቲ ቀቢራ፣ መግዛእታዊ ኣርዑት ሓማሺሻ ሰይራ፣ ብዙሕነትና ኣብ ቃልሲ ጠሚራ፣ ሕጂ እውን ገና